حلفا خوينو هاليلويا እግዚአብሔር አምላክና ተመስገነ ይሁን እስከ ሃሌሉያ ዳዊት ሲ እንታይ ልጸልይ እግዚአብሔር ይመስገን ሰማያት ክብረ አምላክ የዘንቱ ጠፈርካ ግብረ እዳው የውሪ ይሉ እግዚአብሔር ይመስገን ሰማያት ሃሌሉያ ክብረ አምላክ የዘንቱ ጠፈርካ ግብረ እዳው የውሪ ይሉ እግዚአብሔር ይመስገን ሓንቲ መዓልትነታ ሓንቲ ትዝንያሉ ሓንቲ ለይቲ ድማ ነታ ሓንትስ ፍልጠት ተሕልፈላ ይሉ ክብር ንጎይታ ኢየሱስ ይሁን እስከ እግዚአብሔር አምላክና ተመስገነ ይሁን አህዋቴ እግዚአብሔር ረዲና ደግይፍና ለማዓንት ድማ ናይሎም ማዓንት ሰባት ኮይና እግዚአብሔር ተመስገነ ይሁን ናቤቱ ክንመጽእ ዝረዳና አምላክ እስከ እተዘለኒ እዚዩ ይበልዎ እግዚአብሔር ይመስገን እትናዓኻ ዘቅርቦ መስዋዕተይ እዚዩ መስዋዕት ምስጋና ያቅርበልካ ኣለኹ በልዎ አህዋቴ ሃሌሉያ እግዚአብሔር አምላክና እንተ ዘይረዳና ጎይታ እንተ ዘይድግፈና ከምዚልና ደው ክንብል አይመኻልና አህዋቴ ሃሌሉያ ሰማያት ግና እግዚአብሔር ይመስገን ክብረ አምላክ የዘንቱ ይሉ ጠፈርካ ግብረ እዳውካ ሓንቲ መዓልት ነታ ሓንቲ መዓልት ዝንያ ሓንቲ ለይቲ ድማ ነታ ሓንቲ ፍልጠት ተሕልፈላ ይሉ እግዚአብሔር ይመስገን እስከ ሃሌሉያ አቦ ተመስገን በልዎ ዘለኒ ንዓኻ ዘቅርቦ መስዋዕተይ እዚ ይበልዎ ናይ ምስጋና መስዋዕት ለኒ ናብ ቤትካ ዘምጻኾ ናይ ምስጋና መስዋዕቲ አለኒ ክብርና አምላክ ይሁን ሃሌሉያ ካብ ነገራትና ንውጻእ ሕጂ ካብ ኩነታትና ንውጻእ ሕጂ ካብ ሕተና ንውጻእ ሕጂ ኣብ ክብረ አምላክ ሃሌሉያ ኣብ ዝፋኑ ኣብ ትሕቲ ዝፋን እግሩ ንቅረብ እግዚአብሔር ተመስገነ ይሁን መስዋዕቲ አለኒ ንዓኻ ዘቅርቦ ናባኻ ዘምጻኾ መስዋዕት ለኒ በልዎ እግዚአብሔር ይመስገን ንመስዋዕትና እግዚአብሔር ይበጎይ ንመስዋዕት ምስጋናና አምላክና ይበጎይ እግዚአብሔር ተመስገነ ይሁን ወናተይ እናትኩምን መስዋዕት ይደሊ እግዚአብሔር ይመስገን ሃሌሉያ እግዚአብሔር አምላክና ተመስገነ ይሁን መስዋዕቲ ድዑል አይደልኒ ሃሌሉያ እግዚአብሔር ተመስገነ ይሁን አምላክና እንታይ ደስ ዘብሎ እንታይ ባህ ዘብሎ ተይልኩምስ እግዚአብሔር ይመስገን በቁጥቁጥን ስቡርን ልቢ እግዚአብሔር ተመስገነ ይሁን ሎማ አንቲ ከመስግነካ መጽለኹ ዝብሎ ሰብ ይዝደሊ ሎማ አንቲ ሃሌሉያ ምስቶም ቅዱሳን ሓቢርና ንሽምካ ንዕብዮ ንሽምካ ልዕል ከነብሎ ሎማ አንቲ እግዚአብሔር ተመስገነ ይሁን አህዋቴ በሐቂ ማለትኩም ኮይኑ ቅድመ አምላክ ሃሌሉያ ማለትኩም ኮይኑ ቅድመ እግዚአብሔር ትቀርቡ ሎማ አንቲ አምላክና ንዓና ዘዳለው ሓድሽ ነገር አለው ይሕዋቴ ጽቡቅ ነገር አለው ወይ እግዚአብሔር ሃሌሉያ ብናይት ማለ ዘይፍለጥ አምላክ بتاريخ زي فلت أملاك እግዚአብሔር ይመስገን ናይሎም ማዓንት ዝኾነ እግዚአብሔር ሎም ማዓንት የመስገነካ ኣለኹ በሎ ሎም ይባረከካ ኣለኹ በሎ እግዚአብሔር ይመስገን መስዋዕቲ አምጽሉ ሃሌሉያ መስዋዕት ምስጋና ሃሌሉያ አቦ ተመስገን ወይታ ተባረክ ንባረከካ ኣለና ሎም ማዓንት ልዕል ነብለካ ኣለና ሽምካ ንባረኮ ሽምካ ልዕል ነብሎ እግዚአብሔር ሃሌሉያ إنه እግዚአብሔር አቦይ yes hallelujah አምላክ ኤልያስ አምላክ እዩ በሐዊ ዘምልስ እንተጸርቱ አምላክ ኤልያስ አምላክ እዩ በሐዊ ዘምልስ አብተጻጣጥቱ አብተጻረርቱ ጻምየል አምላክ እዚ አምላክ እዚ አምላክ እዩ እዚ ንጉስ እዩ ክሳዕ መወዳታ ኸንየኒ ክረዳኒ እዩ ሃሌሉያ አቦ ሃሌሉያ አምላክና አምላክ ኤልያስ ይባሐው ዝምልስ ሃሌሉያ እንሆ አምላክ ሃሌሉያ ኤልያስ ከም ዘኸማና ሰብ ዝነበረ እግዚአብሔር ይመስገን yes ሃሌሉያ yes ክብርና አምላክ ይሁን አምላክ ሃሌሉያ ጸዊዕካዮ ዝምልስ አምላክ ይዘለና ጸዊዕካዮ ዝምልስ አምላክ ደሊኻዮ ዝርከብ አምላክ አቦይ በሐቅለው ማዓንቲ ደሌካ ኣለኹ በሎ ሎሚ እግዚአብሔር ሃሌሉያ ደሌካ ኣለኹ ጎይታይን አምላክን ሃሌሉያ አቤት ካመጽ ያለሁ እግዚአብሔር ሎሚ ደሌካ ኣለኹ በሎ ክብርና አምላክ ይሁን ኢየሱስ ክርስቶስ ጎይታይ ንሱ እሙና አምላክ እዩ ጸዊዕካዮ ዝርከብ አምላክ ደሊኻዮ ዝርከብ አምላክ ሃሌሉያ ነዛ አምላክ ይዚና ነምልኽ ዘለና ሃሌሉያ አማልክተ አሕዛብ ሰዒንት ሎም ኢሉ እግዚአብሔር ይመስገን የእዳው ኣለዎም ሃሌሉያ
يس أملاخنا جنا زملس تزارب هاليلويا حواتي بحق እግዚአብሔር ይመስገን يس كبرنا أملاخ يخون أملاخنا دلي خايز ركب أملاخ حواتي يس كبرنا أملاخ يخون لما أنت እግዚአብሔር تمسكن يخون داويد سنتايلو እግዚአብሔር تمسك بركة እግዚአብሔር كبرنا بكالونا بلو እግዚአብሔር تمسكن يخون يس هاليلويا مسغانا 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 نعخا أملاخي نعخا نعخا يسوسي نعخا نعخا أملاخي نعخا نعخا يسوسي نعخا مسغانا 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 نعخا أملاخي نعخا نعخا يسوسي نعخا نعخا أملاخي نعخا نعخا يسوسي نعخا مسكانا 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 نعخا أملاخي نعخا نعخا يسوسي نعخا هاليلويا نعخا أملاخي نعخا نعخا يسوسي نعخا هاليلويا እግዚአብሔር አምላክና ተመስገነ ይሁን እግዚአብሔር ክብር ርስተይ ጽወዩ ሃሌሉያ ብዕጻት ዝበጽሐኒ እተጽንዑ ንስኻ ይኸይሉ እግዚአብሔር ይመስገን ሃሌሉያ እግዚአብሔር አምላክና ክብር ርስትናይ ሃሌሉያ እቲ ብዕጻት ዝበጽሐና ዘጽንዑ ንስዩ እግዚአብሔር ተመስገነ ይሁን ሃሌሉያ አምላክና ክብር ንበካሎና ሎማዓንቲ ሎሚ እግዚአብሔር አቦ ክብር ንበካሎና አታ ረዳኢና ዝኾንካ እግዚአብሔር አታ ደጋፊና ዝኾንካ እግዚአብሔር አታ እግዚአብሔር አቦ ዘይተሐድግ ዘይተጽንጥን ከተውን ዕሽሽ ዘይትብል እግዚአብሔር እዚ ስለ ዝኾነ ርስትና እግዚአብሔር አምላክና ክብር ንበካሎና ሃሌሉያ ምስጋና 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 نعخا أملاخي نعخا نعخا يسوسي نعخا نعخا يسوس نعخا نعخا يسوسي نعخا هاليلويا እግዚአብሔር አቦራ የሳንነትካ بواتيزن كاغزو مدش مسغانا بافي تنبي كذاتي خمسكنكا كفيت كالي دقت صدقها بواتيزن كاغزو مدش مسغانا بافي تنبي مسغانا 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 نعخا أملاخي نعخا نعخا يسوسي نعخا هاليلويا نعخا أملاخي نعخا يسوسي نعخا هاليلويا እግዚአብሔር አምላክና ተመስገነ ይሁን ሃሌሉያ ክብር በካለሁ በሎ
يس هاليلويا بحق እግዚአብሔር አምላክና عبي احواتي يس እሱ عبي እግዚአብሔር هاليلويا يس هاليلويا አቦ ተመስገን ነመስግነክ ካሎና እግዚአብሔር ንባረከክ ካሎና እግዚአብሔር ሽምካ عبي እግዚአብሔር እነሆ እግዚአብሔር አቦዬ يس ንስኻ عبيኻ ክብር ንበካሎና ክብርና አምላክ ይሁን هاليلويا هاليلويا بناي زلዓለም ክብሪ እግዚአብሔር አምላክና ዘኽበረና هاليلويا ዝባረኸና እግዚአብሔር ካብ ጸልማት አውጪና ብርሃን ደእተወና እግዚአብሔር እነሆ በብርሃን ክንማላለስ ዝረዳና ዘሎ እግዚአብሔር ክብሪ በካለሁ በለው ሕጂውን እግዚአብሔር ይመስገን አቦዬ ይኽብረካለሁ አቦዬ ይባረከካለሁ ሃሌሉያ ሃሌሉያ አምላክና ተመስገነ ይሁን ሃሌሉያ ዘይድርቤና ዕሽሽ ወንከቶ ዘይብለና ቃል አምላክኩም ይዝብለና እግዚአብሔር ይመስገን አብራውያን 13 5 ተኸሙ ዝብላለሁ እግዚአብሔር ይመስገን አይ ሐርገካን ዕሽሽ ወንከቶ አይክብለካን ይሉ ንብረትኩም ዘይ ፍቅር ገንዘብ ይሁን በተዘለኩም ዕጎብ ይሉ እግዚአብሔር ይመስገን አይ ሃሌሉያ አይ ሐርገካን ከተውን ዕሽሽ አይክብለካን ይሉ يس هاليلويا أبونا عشيش زي بالأملاخ زي دربي زي تنتن أملاخ كله حدك زي حدك أملاخ كل جزء مسانا زخونك زيابير إخواتي أمانويل مالتي أملاخ مسانا مالتي زيابير تمسكن يخون حجقنا منفس أباناي منفس قدوس أباناي إخواتي أوشتنا يزلوك زيابير أملاخ تمسكن يخون هاليلويا بزلنا زبلا كله زي تسقب أملاخ رديتنا هاليلويا أملاخنا زخونك زيابير يمسكن هاليلويا يس كبرنا أملاخ يخون يس أي حد كان كتون عشش أي كبلة كان يزبلك زيابير اسكحواتي زيابير تمسكن يخون أونلاين تكاتل نازل لهم يحوات زي تحدكم زمسلكم عشش زبلكم زمسلكم زي ترسعكم زمسلكم لما عنتك زيابير أملاكم مبلكم على أي حد كان كتون عشش أي كبلة كان يلوك زيابير يمسكن أي حد كان كتون عشش أي كبلة كان يس هاليلويا أبو تمسكن نمسكن كالونا ስለዚህ حدك كان እግዚአብሔር عشش ስለዚህ ይበልካና ከተውን ስለዚህ حدك كان እግዚአብሔር ለማ አንተ ነመስግነክ ካሉና ንባረከክ ካሉና ምስሕዋቴ ኮይነ እግዚአብሔር ይመስገን ሃሌሉያ አቦ ሃሌሉያ ተመስገን በሎ እግዚአብሔር ይመስገን አቦ ስለ ረድኤትካ መስግነክ ካለሁ በሎ ስለ ጉስነትካ መስግነክ ካለሁ ስለ ሐልዮትካ መስግነክ ካለሁ ስለ አባትነትካ መስግነክ ካለሁ ስለ ፍቅርካ መስግነክ ካለሁ አቦ ተመስገን በሎ ሕዋቴ أوشتكم زلوا إخزابير يمسكن هاليلويا إخزابير أباكم زقبروه سناي نجر عب نجر إخزابير نعو عند عصبكم أبو يمسكن كله بلو إذا تعرفوا إذا يلن ديكونسي أملاخ عبس لزخونه نأملاخ كبر أبو يس كبري بكالله أبو أيدون قهان سخاي دونغني قبله أي دونغني قصخ إخزابير حواتي إخزابير يمسكن أملاخ دونغي يمسلكم زحدقكم زمسلكم زتنتنكم زمسلكم هاليلويا أملاخنا እግዚአብሔር أي حدقكم هاليلويا أي حدقكم عشش هاي بلكم أي تنتنكم እግዚአብሔር أبصرح يزلو يحواتي هاليلويا يس حزب أملاخ كاب قبص مسوته أمدر بدا فرعون مسركبه بقدمي يقاب حرب إترا مستقتره طفانا مسبلو እግዚአብሔር يمسكن موسى جنانا بእግዚአብሔር ጠሚቱ እግዚአብሔር አብስራህ ይዘሎ ይحواتي አምላክና ያሐደ ገናን ከተውን ዕሽሽ አይበለናን ንሱ አብስራህ ይዘሎ አብ ጉዳይኪ አብስራህሎ አብ ጉዳይካ አብስራህሎ ሃሌሉያ አምላክና ከምሰብ አይኮነን ክትዕሞ ሃሌሉያ ዝቀርበካ ኮሙ አይኮነን እግዚአብሔር ኩሉ ጊዜ ምሳና አሎ አምላክ ምሳይ ይበሉ አምላክ ምሳዩ አምላክ ምሳዩ አምላክ ምሳዩ አም ነገር ኩሉ አምላክ ምሳዩ እግዚአብሔር ምሳና ይحواتي ሃሌሉያ ናአምላክ ክብረ ሃብዎ ናአምላክ አመስግኖ እስኻኽ ድቅስ ዘይድቅስ እስኻኽ ትታገስ ዘይታገስ ኩሉ ጊዜ አብ ሓለዋ ደሎ አብ ዙርያኻ ዘሎ እግዚአብሔር ይመስገን ሃሌሉያ አምላክ ይመስገነካ አለሁ በሎ ሓለዋኻ በህይወት የምብረንሎ ጉስነትካ በህይወት የምብረንሎ ሃሌሉያ ምእታው መውጻይ ኩሉ በአኻ ተሐልዩ በሎ እግዚአብሔር ይመስገን ሕዋቴ ካብ ሰብ ጽቡቕ ነገር የለን ሰብ በኃይሉ አይብርትዕኒ ሕዋቴ በሐቂ እግዚአብሔር ተዘይረዲካ አምላክ ተዘይደግፍካ ሃሌሉያ ከምዝ ደውልና ያዘለና ደው ክንብል አይንኽእልኒና አቦይ ተመስገን በሎ ምስጋና ካብ አፍኩም ይውጻ ሃሌሉያ አምስጋና ዓወት ይዘሎ ሕዋቴ አምስጋና ዓወት ይዘሎ ምስጋና ሃሌሉያ
ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ንዓኻ ኣምላኸይ ንዓኻ ኢየሱሰይ ንዓኻ ጸላኢኹም ይስማዕ ንዓኻ ኣምላኸይ ንዓኻ ኩነታት ይስማዕ ንዓኻ ኣምሱሰይ ንዓኻ ኣፍኩም ክፈቱ ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ንዓኻ ኣምላኸይ ንዓኻ ኢየሱሰይ ንዓኻ ካብ ኩነታት ጸብለል ዘብል መንፈሱ ንዓኻ ኣምላኸ ካብ ነገራት ጸብለል ዘብል መንፈሱ ንዓኻ ኢየሱሰይ ንዓኻ ብዋቴ ከመስግነካ ከፊት ካለይ ደገ ጽድቅኻ ብዋቴ ስምካ ምስጋና ባፈይ ተነብብ ብዋቴ ከመስግነካ ከፊት ካለይ ደገ ጽድቅኻ ብዋቴ ስምካ ሓድሽ ምስጋና ባፈይ ተነብብ ምስጋናዬ ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ምስጋናዬ ምስጋና ንዓኻ ኣምላኸይ ንዓኻ ኢየሱሰይ ንዓኻ ኣምላኸይ ንዓኻ ኢየሱሰይ ንዓኻ ክብርና ኣምላኽ ይኹን ሃሌሉያ እግዚአብሔር ኣምላኽና ኃይልና እዩ እግዚአብሔር ይመስገን እግዚአብሔር ኣምላኽ ኃይልና እዩ እግዚአብሔር ይመስገን ሓጎስ እግዚአብሔር ኃይልኹም ተባይሉ ጻሒፍሎ እግዚአብሔር ይመስገን ሓጎስ እግዚአብሔር ኃይልኹም እግዚአብሔር ይመስገን ካብ ኩነታት ጸብለል ዘብል ሃሌሉያ ናይ እግዚአብሔር ኃይሊ ናይ እግዚአብሔር ረድኤት ናይ እግዚአብሔር ህላውነት እግዚአብሔር ይመስገን ኣብ ልዕሊ ኩነታትና ጸብለል ክንብል ዝረድአና ኣምላኽ ኣብ ልዕሊ ሽግርና ክንወጽእ ዝረድአና ኣምላኽ ኣብ ልዕሊ ሕቶና ክንወጽእ ዝረድአና ኣምላኽ ኣብ ልዕሊ ሕማምና ክንወጽእ ዝረድአና ኣምላኽ ኣምላኽና ረዳኢና ይሕወተይ ኣምላኸይ ረዳኢየ ኢኻ በሉ የስ ኣምላኸይ ረዳኢየ ኢኻ ክብርና ኣምላኽ ይኹን ሃሌሉያ እግዚአብሔር ኣምላኽ ረዳኢናይ እግዚአብሔር ኣምላኽ ደገፍናይ ጎይታዬን ኣምላኸይን የመስግነካ ኣለኹ ጎይታዬን ኣምላኸይን ይባርከካ ኣለኹ ጎይታዬን ኣምላኸይን ልዕል ብለካ ኣለኹ በሉ እግዚአብሔር ይመስገን ሃሌሉያ እግዚአብሔር ኣምላኽና ሃሌሉያ መንፈስ እግዚአብሔር ኣብ ማእከልና እግዚአብሔር ተመስገነ ይኹን እስከ ሃሌሉያ ስለ ገዛ ርእስና ክንጽልይና ኣሕዋተይ ሎማ ዓንቲ ሕቶ ዝኾነኩም ኣብ ውሽጥኹም እስከ ሎማ ዓንቲ ዘስ ምስዓር ኣቢንሎ ትብሎ እዚ ኸቢድንሎ ትብሎ ኣብ ቅድሚ ኣምላኽ ኣምጽኦ እግዚአብሔር ይመስገን እዚ ነገር እዚ ምቕንጣት ኣቢንሎ እዚ ነገር እዚ ምቑራጽ ኣቢንሎ ትብሎ ሃሌሉያ እግዚአብሔር ተመስገነ ይኹን ኣምላኽና ሃሌሉያ እሱ ኣምላኽ ኤልያስ እዩ ሃሌሉያ በሓዊ ዝምልስ ኣምላኽ ጸዊዕካየ ዝምልስ ኣምላኽ ዝኸበደካ ዘፍኩስ ኣምላኽ ሎማ ዓንቲ ኣሕዋተይ ብሓቂ ምስ ገዛ ርእስኹም ኣሕዋተይ ውሽጥና ተዘይጸረ ኣብ ቅድሚ ኣምላኽ ተቐሪብና ከንቱ እዩ ኣሕዋተይ ኣብ ውሽጥና ዘሎ ዝኸብደና ነገር እስከ ዘሸግረኩም ነገር እዚ ኸቢድኒ ትብሎ ነገር እስከ ካብቲ ጉንዲ ዝፈልየኩም ሃሌሉያ ነገር ሎማ ዓንቲ ብሽም ኢየሱስ ክርስቶስ ኣብ ትሕቲ ዝፋን እግርኻ የንከራርዎ ኣለኹ በሎ የስ ሓጢኣትና ዘይርሳዕ ኣምላኽና ሓጢኣትና ዘይዝክር ኣምላኽ ሓንሳብን ሓዋሩን ናብ ባሕሪ ምርሳዕ ዝድርቢ ኣምላኽ ብሓቂ ማለትኩም ኮይኑ ብቅድሚ ይቕረቡ ሎማ ዓንቲ ሎሚ እዚ ነገር ዝኸቢድን ኣሎ ከፍቅር ኣይከኣልኩን ኣለኹ ምሕረት ክገብር ኣይከኣልኩን ኣለኹ ክሓድግ ኣይከኣልኩን ኣለኹ ትብሎ ተሎ ሎማ ዓንቲ ብሓቂ እግዚአብሔር ይመስገን እታ መዓልቲ
بحن لما أنت هلنا እግዚአብሔር ይመስገን እታ መዓልት ምንጋፍ لما መዓልትያ ሎሚ ነገርኩም ሒስኩም ከይትወጽ ሕዋተይ ሎሚ ዝኸበደኩም ነገር አንከራርዎ ሎሚ ኣብትቲ ሃሌሉያ ቃል አምላክኩም ይዝብለና አቱም ትጽዕሩ ጾር ዝኸበደኩም ኢሉ ናባይኑ አነ ክዕርፈኩም ኢሉ ናይ እግዚአብሔር ጾር ቀሊል ሕዋተይ አርዒቱ ፎኪስዩ ሃሌሉያ لما أنت ዝኸበደኩም ነገር እዚ ኸቢድኒ በቃ መኽአሉስ ኢነት ብሎ ነገር እንተዳ አለ ኮይን ኣብ ቅድመ አምላኽ አቅርቦ بحق እግዚአብሔር ይመስገን እግዚአብሔር ሃሌሉያ ንልብን ነኾላሊትን ዝምርምር አምላኽ ዘይጥበር አምላኽ ዘይሕሶ አምላኽ ሎሚ ግን ብፍታው ርእሰይ ሎሚ ኃጢአቱ ዝናዘዝሞ ዝሓድጎ ኢሉ እግዚአብሔር ይመስገን የስ ዘአረገ ነገር እንተሎ ሓድሽ ነገር ክመጽእ እንከሎ አውሽጥና ንኸይከውን ዝሕዘና ዝኾነ ነገር ደስዕረና ዘሎ ነገር ሕዋቴ أكان حرم مسحزة حزب إسرائيل تسعيري إسكا أوشتقم لو ما أنت حرم زخون أني نجا لو مين كرار اللقب بلو بحكي لو مدربي اللقب كدميها إجابير أملاخنا خميليو أو عن نسبة أملاخ هاللويا حتى أثنان أو كدميو هاللويا أنت دربنا يوم بحكي إجابير مسكن أتوم حواتي قندويني هاللويا أنفرون السخاتكم يخميلونا إجابير مسكن እትጭ አንፈርና ብትጉንዶይኒ ተዘይለጊቡ እግዚአብሔር ይመስገን ከፍራ አይከለኒው አቦ ከፍሬ አይካልኩን አለሁ ተብሎ ሎማ አንቲ እዚ ነገር እዚ ሒዝንሎ ተብሎ ሎሚ ኣብ ቅድመ አምላኽ ደርቢዎ ማለትኩም ኮይኑ ሃሌሉያ እግዚአብሔር ይመስገን ኢየሱስ ክርስቶስ ጎይታይ ንሱ እሙኒ ሃሌሉያ ዝጸውዓኩም አምላኽኩም እሙኒ ንሱ ጸዋዓን ዝበለ አምላኽ እሙኒ ሎማ አንቲ እግዚአብሔር ይመስገን ዝኸበደኒ ነገር ሎማ አንቲ ደርቢየለሁ በሎ ዘሸገረን ነገር ሎማ አንተ ድርብ የለሁ በሎ ዘጨነቀን ነገር ሎሚ ድርብ የለሁ ክፉ ልምዲ ሃሌሉያ ክፉ ልምዲ ዘተጨነቅ ኩሉ ዘተሸገር ኩሉ ዝኸበደን ነገር ሎማ አንተ አብግርኻ ድርብ የለሁ በሎ ሕዋቴ የስ እግዚአብሔር አምላኽና ተመስገነ ይሁን አምላኽና ፍቅሪ አምላኽኩም ፍቅሪ አቦ ሃሌሉያ ፍቅሪ እግዚአብሔር ይመስገን يس فقري እግዚአብሔር فقري أملاخنا السبرهاني حواتي أب صلمات ناتمالالسنا مستبرهان حبرت يبلنا حجقنا እግዚአብሔር ይመስገን مساخا حبر دلي الله كلنا يصلمات قبري لو ما انت قنطت كاب لبي دلي الله بلو بحق እግዚአብሔር ይመስገን እግዚአብሔር أملاخنا أموني نتوم تتصوعوا بملو لبوم زدليوا نسو يركبلهم يحواتي لو ما أنت بشميس وتصلي الله إنه أبلع الحواتي يزجبركو أبلع الحواتي يزفردكو أبلع الحفتي حوي يزفردكو لو ما أنت محرت كبر لي بلو زي تأززكو تحت زي بلكو إجابير أبو لو ما أنت محرت كبر لي زي لبي دلي الله بلو زي لبي تحت زبل لبي زي فكر لبي زي حقوف لبي محرت تجبر لبي بحق إجابير يمسكن حواتي خندليتنا أم مدرخ تديبنا أبيت أملاق أنت متأنا لبنا عند حرزة يتسأري من ما يكون اتحدش ويني أب حدش حرب ترحيب اتحدش ويني أب حدش حرب ترحيب እግዚአብሔር ይመስገን لما أنت حدش زخونة لبدا اللي يالله قبله نتحدش زخونة قلك حدش زخونة منفسك لما أنت نعيت بلني لما أنت እግዚአብሔር أبو حدش لبدا اللي يالله قبله حدش لبي እግዚአብሔር أملاخنا أموني نوتهم تتصوعوا بحق نسو أموني حواتي بحق مالتكم كوين إذا ما علت زي أخي تحلفكم لكم الله إذا ما علت زي أي تحلفكم لما أنت أي تحلفني بلوك زي أبيري مسكن إتعين سور ود داويد كحلف كلهم يلوه ود داويد يلوه زي أبيري مسكن إتعدلوا حنتي أنيرة أي تحلفني لوه لما أنت خاك زي أبيري مسكن أبكر ما أملاخيكم زلهم أبكر ما قويت يسوع كريستوس يخم زلهم لهم إذا ما علت زي أخي تحلفكم لكم الله مرزي أو اشتغم حسكم أي تغيدوا مرزي أو اشتغم حسكم أي تغيدوا دم يسوع ودوكنا كاب كل حاتياتنا خنصانا يلو እግዚአብሔር ይመስገን دم ود يسوع غنا كاب كل حاتياتنا خنصانا نسو امونيو احواتي ጎይታ ኢየሱስ ክርስቶስ نعاخاتكم بعلكم كلاي غزي ايتسقنوا بلكم الله لومي هاليلويا ابوي لومي غنا اب قدميخا بمنقطقاط مصالخ بلو لومي غنا لوم انت بእግዚአብሔር اب قدميخا مصالخ بلو
ስለ ህዝቤ ኣብ ቅድሜኻ ቀርባለሁ በሎ ስለ ሕዋቴ ኣብ ቅድሜኻ ቀርባለሁ በሎ በሐቅ እግዚአብሔር ይመስገን ንሱ ሙን ያማን አምላኽና ሎማ አንቲ ስለ ህዝቤ ስለ ምድረይ ስለ ሕዋቴ ኣብ ቅድሜኻ ይቀርባለሁ እግዚአብሔር ኃጢአት ህዝብና እግዚአብሔር በደል ህዝብና እግዚአብሔር አምላኬ እግዚአብሔር ንዓኻ ፈልፋሊ ማይ ህይወት ሓዲጎም ንዓኣቶም ዝኾን ዲጋታት ስለ ዝገበሩ ሓጽብታት ስለ ድሰርሑ ነቃዕ ሓጽብ ስለ ድሰርሑ ኣቦይ ሎማ አንቲ ብሽም ኢየሱስ ዝጽልያለሁ ስለ ህዝበይ ኣብ ቅድሜኻ ስለ መንእስያት ኣብ ቅድሜኻ ስለ ዴታት ስለ ቦታት ኣብ ቅድሜኻ ንቀርባለና እግዚአብሔር ሎሚ ምሕረት ክትገብረልና ንጽሊ ሎሚ ምሕረት ክትገብር ጽልያለሁ እግዚአብሔር ንስኻ እሙን አምላኽ ኢኻ ስለ ሽምካ ክትብል እግዚአብሔር ምሕረት ግበር ኣብ ህዝብኻ ምሕረት ግበር ኣብ ቤተ ክርስቲያን ምሕረት ግበር ኣብ ሃገርና ምሕረት ግበር አቦ ብሽም ኢየሱስ ዝጽልያለሁ ንስኻ ምሕረት በምሕረት ሃብታም አምላኽ መሐሪ ኢኻ ንስኻ ርሕሩሕ ኢኻ ንስኻ እግዚአብሔር ብሽም ኢየሱስ ዝጽልያለሁ ስለ ህዝበይ ኣብ ቅድሜኻ ቀርብ ስለ ህዝበይ ስለ ተበቲነ ዘሎ ህዝበይ ስለ ተሰዲድ ዘሎ ህዝበይ ስለ በመከራ ዝሓልፍ ዘሎ ህዝበይ ስለ ተኣብ ማዓስከር ዘሎ ህዝበይ ብሽም ኢየሱስ ክርስቶስ ኣብ ቅድሜኻ ቀርብ አምላኽ እግዚአብሔር ምሕረት ግበር ምሕረትካ ይተወደን ጭራዝ ዘይጠፋና ጸጋኻ ይተባይል ጻሒፍሎ እግዚአብሔር ምሕረትካ ሕጅውን እግዚአብሔር አባና ተሰልጥን ኣብ ህዝብና ተሰልጥን ኣብ ምድርና ተሰልጥን ኣብ ሃገርና ተሰልጥን እግዚአብሔር አምላኽ በኢየሱስ ክርስቶስ ስም ጸልያለሁ ምሕረት ኢኻ ትፈቱ ስኻ ምሕረት ኢኻ ትፈቱ እግዚአብሔር አምላኽና እግዚአብሔር በኢየሱስ ክርስቶስ ስም ጸልያለሁ ምሕረት ግበር ሃሌሉያ እግዚአብሔር አቦይ ስለ መንእስያትና እግዚአብሔር ስለ ህዝብና ስለ ዴታትና እግዚአብሔር ስለ ቦታትና እግዚአብሔር በኢየሱስ ክርስቶስ ስም ኣብ ቅድሜኻ ንቀርብ አምላኽና እግዚአብሔር የስ አቦ ሃሌሉያ የስ ሃሌሉያ ፍቅርኻ አምላኸይ ተዓጻጺፉ ስነትካ አቦይ ሓለፋ ኮይኑ ፍቅርኻ አምላኸይ ተዓጻጺፉ ስነትካ አቦይ ሓለፋ ኮይኑ ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ ከምቲ ዘፍቀርካኒ ሓለፋ ኩሉ ዝቐረጽካኒ እዚዩ ዘሎኒ መስዋዕቲ ምስጋናይ ተቀበለኒ እዚዩ ዘሎኒ መስዋዕቲ ምስጋናይ ተቀበለን ክብርና አምላኽ ይኹን ተሪፈን ዘለዋ ሰዓታትና እግዚአብሔር ምስ ሕዋትና ኮይና መስዋዕቲ ምስጋናይ ተቀበለኒ እዚዩ ዘሎኒ መስዋዕቲ ምስጋናይ ተቀበለኒ ሃሌሉያ ኢየሱስ ኣብ ማእኸልና ጎይታ እዩ ኢየሱስ ኣብ ጉባኤና ጎይታ እዩ ሃሌሉያ ምሕረቱ ስለ ዝበዛሓልና ናብዚ ዘለና ጭራሽ ዘይጠፋእናስ ምሕረት እግዚአብሔር ይክብል ጸኒሑ ሓውና ሃሌሉያ ሃሌሉያ ሰማያትና በመንፈሱ ጸሪዩ አሜን ኢዱ ነትበራር ገበል ወጊአቸው አሜን ሃሌሉያ አመንኩ ተዛረብኩ ከም ተጻፈ ማንም ዝዕገርግር ተኣሲሩ አሜን ሃሌሉያ ኢየሱስ ኣብ ማእኸልና ጎይታ እዩ ሓይሎም ብኡ ዝኾነ ኩሉ ሻዕ ሓይሎም ይዝሕደስ አሜን እቶም ናብኡ ዝጥምቱ ሓይሎም ይዝሕደስ ፍጹም ኣይወድቁን እዮም ኣይንደላህጹን እዮም ሃሌሉያ እንተ ወደቁ እኳ ይትስኡ እዮም አሜን ሃሌሉያ
እቶም ናብኡ ዝጥምቱ ገጾም የንጸባርቕ እዩ ኣሜን ሃሌሉያ ማሕበር ኮይና ከከም ዝጥዕመኩም ኮይና ክነምል ኮይና ኣሜን ሃሌሉያ ሬሮሎሎሎ ሽንዳራባስ ሪኮንቶሎሎሎባስ መንፈስ እግዚአብሔር ይዘንቢ አሜን ሃሌሉያ መንፈስ ካይብ ዘሐብ ዝቦታ ሃሌሉያ እትዘጸበቕ መንፈስ ካይብ ዘሐብ ዝቦታ ሃሌሉያ እትዘማዕርግ መንፈስ ካይብ ሃሌሉያ እትጽባቐና ዝኾነ መንፈስ ካይብ ሃሌሉያ እትዝልውጠና መንፈስ ካይብዛሕ እትናትካ ምዃንና ዘፍልጠና መንፈስ ካይብዛሕ ሃሌሉያ ነቲ ዘንበብናዮ ነቲ ዘጽናዕናዮ ዘዘክረና መንፈስ ካይዘንቢ ሃሌሉያ ትዘጸናንዕ መንፈስ ካይዘንቢ ሃሌሉያ ትዘበርትዕ ደው ዘብል መንፈስ ካይዘንቢ ሃሌሉያ እቲ ናብ መስቀል ዘጠምት መንፈስ ካይዘንቢ ሃሌሉያ እቲ ናብቲ ጀማርን ደምዳምን ዝኾነ ክርስቶስ ዘጠምተና ፎካስ ዘግብረና ሃሌሉያ متوده هاليلويا دمتها اللي سمعنا مفلقه هاليلويا دمتها سمعي زدلي بلو حواتي هاليلويا مساها خوينا أفتك قدوسان آتي كم لخك يزدلي بلو هاليلويا برهان قد كان داراه كم لخك يزدلي بلو هاليلويا من موالو كما خاز خون اللي كابتن فاسي صغر زفكرني زحالي اللي كابتن فاسي صغر زفكرني زحالي لي فقري زخون كاملا مولادت زي بالكام قربا بوي كالي كسعب أسركا فاسي صغر زفكرني زحالي لي كابتن فاسي صغر زفكرني زحالي لي هاليلويا إذا متذكرنا إن أنا في مسكال نتأمت آمين إذا متذكرنا إن نبيمان وين بتصقام زينب هاليلويا نافت جمارن دمدامن زخونة يسوس نتأمت نافت حيلنا زحدس هاليلويا نافتي هاليلويا أتوم نعوز تبيس فتو ما يحفرون يوم هاليلويا أتوم نعوز تبيس فتو ما يندلها تون يوم هاليلويا
أتنفاسي زغرب زفكرني زحالتي أتنفاسي زغرب زفكرني زحالتي يحالليو
كيدكم كيحلى عجوه النبلكا سلمات عبزخونلو برهان كان دبركا نقبوتا ميدا غيركايو أساقير كاني لرقويتا كمز خماها منالو نعاي كند كلو زخون كمز خماها منالو نعاي كند كلو زخون كيدكم بلو كيدكم كيحلى عجوغي نملكا سلمات عبزغونلو برهان كان دبركا نقبوتات ميدا غيركايو أساقير كاني مرقويتا منيو كمز خماها منالو نعاي كند كلو زخون منيو كمز خماها منالو نعاي كند كلو زخون سلازي አይርስዑኔ እቲ ብغርዋ ኣረ ኣነ ኣይርስዑኔ እቲ ሓልዮትካ ሃሌሉያ ኣይርስዑኔ ጉስነትካ ኣብ ሕይወተይ እቲ ሓበርኻ እንደገና ይርስዑን እቲ ፍቕርኻ እቲ ሓልዮትካ ኣነ ይርስዑን ይበሉ እቲ ፍቕርኻ ኣብ ሕይወተይ ውስነትካ በሉ ጉስነትካ ክሳብ ሽበት ክሳብ እርግና ይሽከመኒ ኣምላኸይ ኣምነካይ ብሉ ዘመነይ ሓዚልካ ሓንኪርካ ከም ተሳግረኒ ኣብ መፈፀምታ ከም ተብፅሓኒ እሙን ኢኻ ጀማሪ እምነተይ ኣይፅርፅረካን ምሉእ ዘመን ክሳብ ሽበት ክሳብ እርግና ይትሽከመኒ ኣምላኸይ ይኣምነካይ ምሉእ ዘመነይ ሓዚልካ ሓንጊርካ ከም ተሳግረኒ ናብ መፈፀምታ ከም ተብፅሓኒ እሙን ኢኻ ጀማሪ እምነተይ ኣይፅርፅረካን ምሉእ ዘመነይ እሙን እዩ ኣምላኽና ሃሌሉያ ኣብ ዙፋኑ ዘሎ ሃሌሉያ ፍቕሩ ዘይጎድል ሃሌሉያ ጸሎትካ ዝምልስ ሃሌሉያ የእዛነይ ናባይ ግበር ዝብል ኣምላኽ ሃሌሉያ ህድእ በል እሞ ኣነ እግዚኣብሔር ኣምላኽካ ምዃነይ ኣስተብል ዝብል ኣምላኽ እዚ እንዳጾረ ዘብፅሐና ኣብዚ ሃሌሉያ ደገፉን ምሕረቱን ዘይተገደፈና ሃሌሉያ ረዚም ፍቕሪ ዋጋ ዝተኸፍሎ ልበይ ሰንጢቑ ኣእምሮይ ብሒትዎ ከመይ ውዕለቱ ክርስዑ
يفلتي أبي كم زنبركو كنت حديثة علّه بتسألو زلعالم كنبر يمسكو زلعالم بلو زلعالم كنبر يمسكو رزين فغري وقاز تخفلو لبي سنتيغو عمروي بحيتو كميلة وعلتو كرسعو يفلتي أبي كم زنبركو كنت حديثة علّه بتسألو زلعالم كنبر يمسكو زلعالم بلو كنبر يمسكو عيرسعوني أي بحيلين أي بخلتي محرت كايو بزيحو لي أبكر ميخا جوزة بلن محرت كايو بيتكا من بارك محرت كايو بزيحو لي محرت كايو بزيحو لي محرت كايو
ሃሌሉያ ኦ አምላኽ ሳህልኻ ክንደይ ክቡር ኢልዎ ደቂ ሰብ ኣብ ትሕቲ ጽላል ኣኽናፍካ ይጽግዑ ብስሕብሒ ቤትካ ይጸግቡ ካብ ወሓዚ ባህታታትካ ተስትዮም ናይ ህይወት ፈልፋሊ ኣባኻይ እሞ ብብርሃንካ ብርሃን ንርኢ ብብርሃንካ ብርሃን ንርኢ ኣሎና ብብርሃንካ ብርሃን ንርኢ ኣሎና ሳህልኻ ነቶም ዝፈልጡኻ ጽድቅኻ እውን ንቅኑዕ ልቢ ወስኽ ሃሌሉያ ሕጂኻ እግዚአብሔር ብምሕረቱ ደው ከም ዘበለና መሊስና ክነምሉ ኮይና ኣሜን ሃሌሉያ ብሓደ ልቢ ኮይና ኣሜን ሃሌሉያ Water
እስከ ንበል በሓደ ድምፂ እግዚአብሔር አባይ አሎ በልዎ እስከ ብወዱ ኣብ ውሽጠይ ኣትዩ በልዎ ጸጋን ሓቅን መሊእዎ ኣባኹም ሓደረ ስለ ዝብል ኣሜን እግዚአብሔር አሎ ኣሜን እግዚአብሔር ኣብ ዙፋኑ ኣሎ ጸሎት ጻድቃን ዝሰምዕ ሃሌሉያ ንዝተጎደአት ነፍሲ ዝሕድስ ሃሌሉያ ንዝወደቀት ነፍሲ ሓይላ ዘልዕል ሃሌሉያ እግዚአብሔር አሎ እስከ ንበል ኣብ ማሕበረይ እግዚአብሔር አሎ ኣብ ማሕበረይ እግዚአብሔር አሎ ንኣዋጅ በኣዋጅ ኢና ንግምጥሎ ኣሜን እግዚአብሔር አሎ እስከ በሉ እግዚአብሔር አሎ መሰረትና ፈዊስዎ እዩ ሃሌሉያ ሃሌሉያ ኣብ ማሕበርና ክልተ ሰባት ካብ ካንሰር ሃውዮም ምሽ መሰረትና ተፈዊስ እዩ ሃሌሉያ ሕጂ ናብ ካልእት ለበል ኢና ክንከይድ ኣሜን ሃሌሉያ እግዚአብሔር አሎኻ በልዎ ሃሌሉያ ሕጂ ኸ ብሽብሸባ ብሓባር ክነምልኽ ኢና ኣሜን ኣብ ኣምልኾ ሓይሊ ኣሎ ሃሌሉያ ኣብ ኣምልኾ ብዙሕ ነገር ክመጽእ እዩ ኣሜን ሃሌሉያ ብሓባር ድምፂ ሃሌሉያ አሎ በሉ ክንብል ኢና ሃሌሉያ እግዚአብሔር አሎ በሉ ሃሌሉያ እስኪ በሽብሸባ ሃሌሉያ Allo belu
እንደገና ብጽድቂ ትልለ ብቅድስናኻ ጸኒዑ ዝነብር ዘንጊ መንግሥትኻ ጽድቅዩ መንበርካ ኣበር ዘይርከቦ ወገናቱ ወርቂ ኣልማዝ ዝኸቦ እንደገና ብጽድቂ ትልለ ብቅድስናኻ ጸኒዑ ዝነብር ዘንጊ መንግሥትኻ ጽኑዕ ሃሌሉያ ኣበር ዘይርከቦ ወገናቱ ወርቂ ኣልማዝ ዝኸቦ ዘይተኣርግ ዘይትምኖ ዘይተሰልቹ ኣንታ ተፈታዊት ክብልካ መሳይ እቲ ክብርኻ እንዲሁ ዝሕደስ ኣብ ስንታየዒቲ ከመይልካ ትምኖ ፍጹም ዘይትምን ስለት ኣነስ ከምልኸካየ ኣነስ ክሰግደካ ኣነስ ክግዛኣልካ ኣነስ ክሰግደካ ኣነስ ከምልኸካየ ኣነስ ክስኣልካ ኣነስ ክስኣልካ ኣነስ ክሰግደካ እንደገና ኣነስ ከምልኸካየ ኣነስ ክሰግደካ ኣነስ ክስኣልካ ኣነስ ክሰግደካ እስከ ናይ መንጎይታዩ ንሞት ዝሰዓረ የለን የለን ፍጹም የለን ስዒሩ ዝወት እስከ ናይ መንጎይታዩ ንሲኦል ዝሰዓረ የለን የለን ፍጹም የለን ስዒሩ ዝወት ናተ ኢየሱስ ግና ሞጊትካ ሰዓሪ ኣብ ሳልስቲ ዝተሳእካ ማሰር ሞት ፈታ ኣነስ ከብልኸካየ ኣነስ ክሰግደካ ኣነስ ክዝኣልካ ኣነስ ክበሰልካ እንደገና ኣነስ ከምልኸካየ ኣነስ ክሰግደካ ኣነስ ክስኣልካ ምስ ሙዚቃ ሃሌሉያ ኢየሱስ ሎሚ እውን ስሙ ሃይለ ኣለዎ ክጽውዖየ ክደጋግሞ ጸውዕዎ ነዚ ስም ሃሌሉያ ጸልማት ሰበለ ዝገፍፍ ሃሌሉያ ክጽውዖየ ክደጋግሞ ኢየሱስ በልዎ ኢየሱስ ሎሚ እውን ስሙ ሃይለ ኣለዎ ክጽውዖየ ክደጋግሞ ኢየሱስ ሎሚ እውን ስሙ ሃይለ ኣለዎ ክጽውዖየ ክደጋግሞ ክጽውዖየ ክደጋግሞ ክጽውዖየ ክደጋግሞ ክጽውዖየ ክደጋግሞ ክጽውዖየ ክደጋግሞ ኢየሱስ በልዎ ኢየሱስ ሎሚ እውን ስሙ ሃይለ ኣለዎ ዝቅ ዝቅ ክጽውዖየ ክደጋግሞ ኢየሱስ በልዎ ኢየሱስ ሎሚ እውን ስሙ ሃይለ ኣለዎ ክጽውዖየ ክደጋግሞ ክጽውዖየ ክደጋግሞ ክጽውዖየ ክደጋግሞ ክጽውዖየ ክደጋግሞ ክጽውዖየ ክደጋግሞ ክጽውዖ ክጽውዖየ ክደጋግሞ ክጽውዖየ ክደጋግሞ ሃሌሉያ ስሙ ሃይለ
አንበሳ መሳዩ ዓወት ዘልመደኒ ሎሙን መሳዩ ኢየሱስ መሳዩ አንበሳ መሳዩ ሃሌሉያ ስለዚህ ከምዝ ንብል አምላኽ አሎ አሎ ብዙፋኑ አምላኸይ አምላኽ አሎ አሎ ብዙፋኑ ንጉሥ አሎ ንጉሥ አሎ አሎ ብዙፋኑ ሃሌሉያ ንጉሥ አሎ አሎ ብዙፋኑ ግርማዊ ግርማዊ ሎ አሎ ብዙፋኑ ግርማዊ ግርማዊ ሎ አሎ ብዙፋኑ አምላኽ አሎ አምላኽ አሎ አሎ ብዙፋኑ አምላኽ አሎ አሎ ብዙፋኑ ግርማዊ ሎ ግርማዊ ሎ አሎ ብዙፋኑ ግርማዊ ግርማዊ ሎ አሎ ብዙፋኑ መንግሥቲ ኢየሱስ እናሰዓረት ትኸይዳላ እናሰሰነት ተመራሚሮ አይበጽዋን ብስጋን ደም አይትብጻሕን መንግሥቲ ሃሌሉያ ትኸይዳላ እናሰሰነት ተመራሚሮ አይበጽሕዋንዮ ብስጋን ደም አይትብጻሕ አምላኽ አሎ አምላኽ አሎ አሎ ብዙፋኑ አምላኽ አሎ አምላኽ አሎ አሎ ብዙፋኑ ግርማዊ ሎ ግርማዊ ሎ አሎ ብዙፋኑ ግርማዊ ሎ አሎ ብዙፋኑ እቲ ንጉሥ አሎ ንጉሥ አሎ አሎ ብዙፋኑ ሃሌሉያ ንጉሥ አሎ አሎ ብዙፋኑ ሃሌሉያ እስኪ እንበል ሽብሸባ እስኪ እንበል ሽብሸባ እስኪ ንበል ሽብሸባ እስኪ ንበል ሽብሸባ ሞት ድል ላደረገ ጌታ ይገባዋል ሽብሸባ ጌታ ይገባዋል ሽብሸባ እስኪ እንበል ሽብሸባ እስኪ እንበል ሽብሸባ እስኪ ንበል ሽብሸባ እስኪ ንበል ሽብሸባ ሞት ድል ላደረገ ጌታ ይገባዋል ሽብሸባ ጌታ ይገባዋል ሽብሸባ ስለ ምሕረቱ ስለ እሱ ዝና ሰምቼ መጣሁ ሁሉን ተውኩና ከሰማሁት በላይ አዩት ዓይኖቼ እሱ ጋር ቀረው ሰላም አግኝቼ ስለ ምሕረቱ ስለ ምሕረቱ ስለ እሱ ዝና ስለ እሱ ዝና ሰምቼ መጣሁ ሰምቼ መጣሁ ሁሉን ተውኩና ሁሉን ተውኩና ከሰማሁት ከሰማሁት በላይ አዩት ዓይኖቼ እሱ ጋር ቀረው እሱ ጋር ቀረሁ ምሕረት አግኝቼ ምሕረት አግኝቼ እሱ ጋር እሱ ጋር ቀረሁ ፍቅር አግኝቼ ፍቅር አግኝቼ እሱ ጋር እሱ ጋር ቀረሁ ሰላም አግኝቼ ስለ ምሕረቱ ስለ ምሕረቱ ዝቅ ስለ እሱ ዝና ሰምቼ መጣሁ ሁሉን ተውኩና ከሰማሁት በላይ አዩት ዓይኖቼ እሱ ጋር ቀረው እሱ ጋር ቀረሁ ሃሌሉያ ሕይወት አግኝቼ እሱ ጋር እሱ ጋር ቀረሁ ሰላም አግኝቼ እሱ ጋር እሱ ጋር ቀረሁ ምሕረት አግኝቼ እሱ ጋር ቀረው እሱ ጋር ቀረሁ ምሕረት አግኝቼ ምሕረት አግኝቼ እሱ ጋር ቀረው እሱ ጋር ቀረሁ ፍቅር አግኝቼ ፍቅር አግኝቼ እሱ ጋር እሱ ጋር ቀረሁ ሰላም አግኝቼ ሰላም አግኝቼ ስለ ምሕረቱ ስለ ምሕረቱ ስለ እሱ ዝና ሰምቼ መጣሁ ሁሉን ተውኩና ከሰማሁት ከሰማሁት በላይ አዩት ዓይኖቼ
ስፈራ አቤት ምህረቱ አቤት ምህረቱ አቤት ለተጎዳ አቤት ሰው መውደዱ አቤት ሁሉ ጊዜ አቤት ከኔ ጋራ አቤት እንደማይተወን አቤት እሱን ስፈራ ለጌታ ለጌትነቱ ለጌታ ምስጋና አምጡ ለጌታ ስለሚገባ ለጌትነቱ ለጌታ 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 ምስጋና ለጌታ ለጌታ እልልታ ለጌታ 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 እንዲህ ነው እንዲህ ነው እንዲህ ነው እንዲህ ነው ለካ እግዚአብሔር ሲያስብ ነገር ሲሳካ እንዲህ ነው እንዲህ ነው እንዲህ ነው ለካ እግዚአብሔር ሲያስብ ነገር ሲሳካ እንዲህ ነው በሎ እንዲህ ነው እንዲህ ነው እንዲህ ነው እንዲህ ነው ለካ እግዚአብሔር እግዚአብሔር ሲያስብ ነገር ሲሳካ እንዲህ ነው እንዲህ ነው እንዲህ ነው ሃሌሉያ እንዲህ ነው ለካ እግዚአብሔር ሲያስብ ነገር ሲሳካ አየው ምህረቱ አየው ቸርነቱ አየው ለተጎዳ አየው ሰው መድረሱ አየው ሁሉ ጊዜ አየው ከኔ ጋራ አየው እንደማይተወን አየው እሱ ስፈራ ሃሌሉያ ሃሌሉያ እንዲህ ነው እንዲህ ነው እንዲህ ነው ለካ እግዚአብሔር ሲያስብ ነገር ሲሳካ እንዲህ ነው እንዲህ ነው እንዲህ ነው ለካ እግዚአብሔር ሲያስብ ነገር ሲሳካ የችግር ጊዜ ያልፍና ያልፍና የሐዘን ጊዜ ያልፍና ያልፍና የማጣት ጊዜ ያልፍና ያልፍና የማልቀስ ጊዜ ያልፍና ያልፍና ስለዚህ እንዲህ ነው እንዲህ ነው ኦሆ እንዲህ ነው ለካ እግዚአብሔር ሲያስብ ነገር ሲሳካ እንዲህ ነው እንዲህ ነው እንዲህ ነው እንዲህ ነው ለካ አባቴ አባቴ ሲያስብ ነገር ሲሳካ አየው ምህረቱ አየው ቸርነቱ አየው ለተጎዳ አየው ሰው መውደዱ አየው ሁሉ ጊዜ አየው ከኔ ጋራ አየው እንደማይተወን አየው እሱን ስፈራ እንደማይተወን እሱን ስፈራ አየው ምህረቱ አየው ቸርነቱ አየው ለተጎዳ አየው ሰው መውደዱ አየው ሁሉ ጊዜ ከኔ ጋራ እንደማይተወን እሱን ስፈራ ሃሌሉያ ጌታ ይባረክ።
አሜን ዶክሰም ያብሔር ይመስገን ያብሔር ይባረኩም መዘምራን ጽፎት ሆነ ጊዜ ጸኒህና አምላክ መስገን ያብሔር አይልወጥን አሜን አሜን ዶክሰም ያብሔር አይለዋወጥን እዩ አብድኻምኩም አይተለወጠኩም አብሕማምኩም አይተለወጠኩም አብርታዓኹምን አይተለወጠኩም አኽናፉ ሁሉ ጊዜ ምስተዘረጋሐን ተንዘል ዓለማውያን ቀላጽሙ ተዘርጊሐን አለዋ ይብለና ናይ እግዚአብሔር ቃል ሰብ ግን ተለዋጢን እግዚአብሔር አይተለወጠው ሰልጠልና خሎ ቀናዓና خሎ ነገራት ከማቻቻ خሎ አይንለወጥ አሜን አይተለወጠው አይክልወጦን እስከበሉ ነፍስ ወከፍ ንርሱን አይክልወጦን whatever አብዝኾን ይኹን ኩነት ንእግዚአብሔር አይክልወጦን ክንብል ይግባና አምላክ መስገን አንተ እግዚአብሔር ሲሉ አብ ቀዳማይ ጴጥሮስ ምዕራፍ 3 ቁጥሪ 10 እስከ 10 ተባሐደሎ አንተ እግዚአብሔር ስናብ ጻድቃን የንዝርያ አእዛንውን ናብ ጸሎቶም የን ገጽ እግዚአብሔር ግና ነቶም ገበርት ከይጻረሮም ይሞ እቲ ህይወት ክፈቱ ጽባት ማዓልታት ከአኽርዝ ደሊ ልሳኑ ካብ ክፉ ከናፍሩን ተንኮል ከይዛረባ ይኸልክል ይበል ካብ ከይዝበል ሰናይ ካይግበር ንሰላም ይለያ ይስዓባውን ጽባት ማዓልታት ክርን ደሊና ይኮነ ህይወት ንፈቱ ሰዋዲና እንታይልናሎ ከናፍርና አደብ ንግበረሉ ዝመጸካ ሐሳብ አይትዛረብኒኻ ዝመስለካ አይትዛረብኒኻ ሁሉ ጊዜ ታንገብር አደብ ምክንያቱ እግዚአብሔር ታይገብር ይሉ ንገበርት እከይሲ ይጻረሮም ይሉ መቅጻዕት የምጻልና እዩ ኣብ ህይወትና ድኻም የምጻልና እዩ ህይወትና ዝተፈላልየ ዘየድሊ ገልጠምጠም የምጻልና እዩ ስለዚ መጽሓፍ ቅዱስ ክነግረና ከሎኮ ሃቡ ወሃበኩም በሰፍረል መስፈር ከአንተ ሀገብረልኩም እዩ ክስፈረልኩም ኢሉ ብዛዕባ ምሕረት ብዛዕባ ክስታይ ክዛረብ ጸኒሕኩም ኢልና ዘሎ ስለዚ ፕሊስ በዚ ነገር ዚ ርዳኣት ክንከውን ጽቡቕ ማለት እዩ አሜን ከም እንደሕዳ ጌርና ጽቡቕ ንረክብና ጽቡቕ ማዓልታት ኣብ ቅድሚና ኣሎ ህይወት ኣብ ህይወትና ክበዝሓልና እዩ ህይወት ምስተረፉ ይድብልና እግዚአብሔር ቃል አሜን ሃሌሉያ አጋይሽ ተለኹም አመንጎናን መጀመሪያ ጊዜ ዝተረኸብኩም ሰላም ክንብለኩም አጋይሽ እንተለኹም ጋሻ የለን አመንጎና ዘፋናይ ማጋይሽ ከሰላም ዳአትዮም ሰላም አትዮም ኦኬ ቴንክ ዩ ሙሴ ሐወይ ወይ ተባረከ አብዝር እለኹዋ አራይ ካለ ከሎ ጀካ ካል ሰባሎ ጋሻን መጀመሪያ ጊዜ ሞንጎና አስተረኽበ ምናልባት ጋሽኒር ተመርሰውን ዌልካም ክንብለኩም ንደሊና ኣብ ዘለኽዮ ወቅት ሲኺ መን መኻንክን ካበይ ከም ዝመጻኽን ክትላለየና ማለት እዩ እሺ ገብርኤላ ይሳቅ ደኒ ለናኒ ካብ አስመራ ከመይ ጌርና ኢና ንቀበለን ክብርና አምላክ ይኹን ኢየሱስ ጎይታ እዩ ዌልካም አመንጎና ክትረከባ ደስ ይብለና ማለት አምላክ ይመስገን ያው መደባትና በዚ ክስታይ ከመሐላለፍ ከም ጸንሐ አቦቱ ሎ ማለት እዩ በቲ አሸር ዝውን ብሮሸሩን ምክታሊ ካልዩ ጋሻዲያ ዛ አያ አምሳ ኻድ መጸት ጋሻዲያ ክንላለ ደይልና አይናጀኹም አይኮንከን አራይ ጸገም የለን እሺ እግዚአብሔር ይመስገን ዌልካም ኤኒዌይስ ኢየሱስ ጎይታ አሜን ካል ሐለፈ ጊዜና የሰማሪታን ፕሌጅ ፎርም ተመሐላልፍ ነይሩ ተዘርጊሕ ነይሩ ምናልባት እቶም ፕሌጅ ድመላእኹም ሞዴይ መለስኩም ሎም ኒ አሸርስ ክትቦም እንደገና ነዘኻኽረኩም ማለት እዩ ጥራይ ውሕደት ሰባት እዮም እቲ ፕሌጅ መሊኦም መሊሶሞ ማለት እዩ ታዓቕሙኹም ውሕድት ትኹን ብዝሕቲ ኣብኡ መሊእኹም ናብ አሸርስ ተሂብኩሞም ናብ ሰማሪታን ከብጽሕወየ ማለት እዩ ካልእ ክልተ መጽሓፍቲ ኣለዋና አክቹዋሊ መጽሔት ብሮሸር ክልተ ኣለዋብዚ ኣታዊኡ ንሰማሪታን ድኸውን ሓውና አገልጋል ውፃ አምላክ ተሰደደልና ማለት እዩ አምላክ ገብረአብ ጽቡቃት መጽሓፍቲን አንቢቤኔ ባዕለይ ጽቡቅ ትሕዝቶ ዘለወን የን ስለዚ ትጽቡቅ ልቡ አምላክ መስገን ሸጥኩም ነቶም ኣብኡ ዘለዉ ድኻታት ግበር ወይ ሰዲድልና ማለት እዩ ስለዚ we appreciate that እንደገና ንሕና ከዓ ቶም ሕዋትና ክጥቀሙ ንሕና ክንጥቀም ከዓ ቃል እግዚአብሔር መጀመርያ ክንህነጽ ንሕና ክንንብቦ ጽቡቅ ዝኾነ ትሕዝቶ ዘለዎ እዩ ገዚና ክንጥቀም ኣብ ሰማሪታን ኣብ ደገ ክሸጡልና ማለት እዩ እዚኣ ሪንግ ቡክ
ሸውዓተን 50 ሽየጥ ብዶላር ማለት እዩ ኣብ ኬንያ ስለ ዘለና ግን ብ500 ሺሊንግስ ክሽየጥ ያ ማለት እዩ እዚኣ እውን $3 እያ ትሽየጥ ግን ብ200 ክንሸጣ ኢና ማለት እዩ ስለዚ ብ700 ክልቴን ሒዝኩም ክትከዱ ትኽእሉ ሒደቴን ተቀዳደሙለን ኢኹም እግዚአብሔር ይባርኽኩም አሜን ካብ መቀባል ሲ መሃብ ይባርኽ ኢልና ለአምላኽ መስገን ንቕበለሉ መንገዲ ይውን ስለዚ ኢንካሬጅ ይገብረኩም ቀጥታ ናብ ቃል እግዚአብሔር ክንከይድ ኢና ኢየሱስ ጎይታ አሜን አሜን ደኽሰምዕ ኢየሱስ ክርስቶስ ጎይታ እዩ ሕጂ ኸ በቃሉ ክዛረበና እዩ አሜን ሓደ ነገር ግን ቅር ዝበለኒ ነምልኾ በምልኾ ንቃል አምላኽ ዘይተዳለወ ልቢ ቃል ይነጥር እዩ ከም ዝነጥር ቃል አምላኽ መጽሓፍ ቅዱስ ነጊርና ኣይኮነ እንዲ ቃል አምላኽ ምታይ ዝራይ ኣብ ከውሒ ስለዚ ፕሊስ አይ ኢንካሬጅ ቶም ዶንጊኹም ትመፁ ካበይ ካብ በዓል ካርያኮር መፅኦም ክቅድኹም ኢሸም ዝሕፍር እዩ ኦኬ ስለዚ ፕሊስ ብግዜና መፂና ኣብ ኣምልኾ ክንርከብ አይ ኢንካሬጅ ዩ ማለት እዩ ቃል ካመታን ኣብ ጽቡቕ ምድሪ ሰተት ኢሉ ከኣትሞ ክበቁል አሜን ለዚ እግዚአብሔር ይባረኽ حوي ساميل نجاسي أقلقالي ساميل نجاسي لما عند قال እግዚአብሔር ከገልግለና እዩ ያ ዌልካም ከምኔ አምላኽ ሰብ እንቀበለና ሃሌሉያ ሃሌሉያ እግዚአብሔር ይባረክ كنبلينا مو كلاتنا نبكلا أي متحف نجست معرف 4 خنكيدينا هاليلويا بسم يسوع كم بوبي كاب فقد حدا كاب أنستي دك نبيات دما حنت سبيتي ناب إلسا سبعي جلياخا مويتيو جلياخا أفراق زي أبهر كم زنبرة فلتي خا بعل عدا خان خلتي دك أي وسيدو باروتو خجبرم مسيلو إلى ترعت إلسا دما انتايمو كجبرالكي أبيتكي زلوكي نقارني أمين أبي أبيتكي زلوكي نقرني بلا نسخة قردكا بجكا مقر سميتو زيتي أبيت قالوكوا يبلان بلت شعون السوبلا كي دمو كاوتاي كاب كلن قربا بالتخي ترايو زخونة قويبتات لمني أي توحديو سكاي توحديو نبل أي توحديو بلا هاليلويا اتوي دحريخن دحر دقخن كا معصو شغوري اسكا معصو شغوري اسكبل هاليلويا معصو تاي غبري شغوري ناب كل زي غويبتات زخا اعرقيو ززمل ادما اجلسيو كابو خا كدتمو دحريان دحر دقان نت معصو شغورتو نساتهم دما غويبتات يمصولا نبرو نسخا تعرق نبرت كونه دما تغويبتات مسمل نودا جنا خا غويبي أمصالي بلتو نسو دما دقيمسي غويبي يلبون بلا اتزيتي خا قومي شعو نابتني أملاخ سب متيا نغرتو نسو دما كيدي اتزيتي شطمو عداخي كفلي بتسترف خا نسخن دقخن تنابرو بلا كنصلي نابس كبزلنا يدويلنا እግዚአብሔር ይባረክ እግዚአብሔር ቃሉ خبارك امين هاليلويا اسك تزاربو እግዚአብሔር ይመስገን ገባፍኩም እስከ ቃል ይውጣ ተዛረበኒ ከሰማዓካ እዚ ቃል መንፈስ እዩ አሜን ህይወት ካለዎ ከም ትዘርኢ ንዘራኢ ምግብ ኸኣ ንተቀላብ ኸያበኒ ድሕሪት ኣይምለስን ኢሉ እግዚአብሔር ይባረክ ናይ እግዚአብሔር ቃል አስሊጡን አቅኒዑን ለዊጥካን ይዝምለስ ከም ትዛእተኻዮ ኣይክትከውንን ኢኻ ሃሌሉያ እስከ ተዛረቦ እግዚአብሔር ካባፍኩም እስከ ቃል ይውጣ እግዚአብሔር ይመስገን ተዛረበኒ አና ኻኽ ሰማዓካ ንውሽጡኹም ከኣቱ እግዚአብሔር ይመስገን ክጠቅመኩም ምእንቲ ሃሌሉያ محاس رسعيو فغرخا
መዓስ ረሲዐዮ ሰናይካ ገቲሑኒ ዳምበር ብኸመይ ከም ዘውርዮ ብኸመይ ከም ዝገልጾ መዓስ ረሲዐዮ መዓስ ረሲዐዮ ሰናይካ መዓስ ረሲዐዮ ፍቕርኻ በዚሕለይ ዳምበር ብኸመይ ከም ዝገልጾ ብኸመይ ከም ዘውርዮ መዓስ ረሲዐዮ እግዚአብሔር ሰናይ ስምካ ይባረኽ ስለ ዘረዳእካና ተመስገን ከምኡ ድማ ንዓኻ ካብ ኣፍ ፀበባ ኣውፅኡ ናብቲ ጭንቂ ዘይብሉ ገፊሕ ቦታ ከውፃእካ ስቡሕ ማኣዲ ድማ ክቕርበልካ እዩ ከም ተጻሕፈ እግዚአብሔር ጎይታ ሰራዊት ሕጂ እውን ኣብ ቅድሚ ገጸ ላእትና ማኣዲ ስለ ዝሃብካ ተመስገን ሕጂ ኸኣ ጎይታ ነቲ ንዘራርቦ ቃል ባርክ ብኢየሱስ ብክርስቶስ ያው ሽም እግዚአብሔር ቃልካ ሓለፋ ኩሉ ዘለብን ቃል እዩ ሓለፋ ሽማግለታት ሓለፋቶም መምህራነይ ኣለብመኒ ከም ተባህለ ዘለብም ቃልካ ማእከልና ይመላለስ ክቡር ቃልካ ካብ ወርቂ ካብ ዑንቂ ዝበልጽ ቃልካ ኣብ ማእከልና ይመላለስ ጎደለና ይመልእ ብጎይታ በኢየሱስ ክርስቶስ ያው ሽም ሕጂ ኸኣ ንጸልይ እግዚአብሔር ንዓይኒ ባሪኻ ድማ ርዳ ከምቲ ዝግባእ ክዛረብ ርድኣኒ ብጎይታ በኢየሱስ ስም ኩሉ ኽፉእ ንኣስር ኣእምሮ ዝወስድ ንኣስር ብጎይታ በኢየሱስ በክርስቶስ ያው ሽም ምስ ፍልጠት ኣምላኽ ዝጸላእ ኩሉ ልዕል ዝብል ነገር ነፍርሶለና በኢየሱስ ክርስቶስ ስም ነፍርሶለና በናዝሬቱ በኢየሱስ ስም ነፍርሶለና በጌታ በኢየሱስ ስም ነፍርሶለና አቦ ተመስገን መዓልትና ባረኽ ብሽም ኢየሱስ አሜን ሃሌሉያ እግዚአብሔር ይባረኽ ኢየሱስ ጎይታ አሜን ናይ ሎማዓንቲ መልእኽተይ ኣብ ኢድካ እንታይ አሎ እግዚአብሔር ይባረኽ እግዚአብሔር ሲ ዓቢ አምላኽ ያሜን ዓባ አምላኽ ክነሱ ግን ምሳና ኸዓይ ይፈቱ እግዚአብሔር ይመስገን አሜን እግዚአብሔር ዓቢ አምላኽ ክነሱ ንፀሓይ ዝፈጠረ አምላኽ ክነሱ ንፍጥረት ዝፈጠረ ክነሱ ምሳና ኸዓይ ምሳኻ ክሰርሕ ዝፈቱ አምላኽ እዩ እግዚአብሔር ይመስገን አሜን ብዙሕ ግዜ ግን ሰብ ነቲ ኣብ ኢዱ ዘሎ ነገር እንታይ ገይሩ ይሪኦ ኣጥቂቑ ይሪኦ ዝጠቅም ነገር ገይሩ ኣይሓስቦን እዩ እስኪ ናብ ካልኣይ ዮሐንስ ወንጌል ክንከይድ እሞ ኣብኡ ዘሎ ቃል ከነንብቦ ኢና ወንጌል ዮሐንስ ምዕራፍ 6 ሓደ ቃል ኣሎ ካብ ፍቕዲ ሓደ ይብል ድሕዚ ኢየሱስ ናብ ማዕዶ ባሕሪ ገሊላ ንስኻ ባሕሪ ጥብርያዶስ ከደ ብዙሓት ህዝቢ ከዓ ኣብ ሕሙማት ዝገበሮ ተኣምራት ሪኦም ነበሩ እሞ ሰዓብዎ ኢየሱስ ድማ ናብ ከረን ደይቡ ኣብኡ ምስ ደቂ መዛሙርቱ ተቐመጠ ፋሲጋ በዓል ኣይሁድ ድማ ቀሪቡ ነበረ ሽዑ ኢየሱስ ኣዒንቱ ቋሕ ሓቢሉ ብዙሕ ህዝቢ ናብኡ ክመጽእ ከሎ ርዩ ንፊልጶስ እዚኣቶም ምእንቲ ክበልዑስ እንጌራ ካበይ ክንዕድግ ኢና በሎ እቲ ክገብሮ ዝደልዮስ ባዕሉ ፈሊጥዎ ነበረ እሞ እዚ ዝበሎስ ምእንቲ ክዕዘቦ እዩ يعزبك أي مالتي ما أنتي كعزبوا يلو نتي أب إيدهم زلوا معناته بزحت أمرات غيروا له أبزم عرف زيك already بزحت سبات تيس كريستوس أب هيوت بزحت سبات أتي زجبرو تأمرت أنت أمرات أنت غيروا مالو ريو مالو حواريات كامسو مالتي جن أب تعزب تأتيهم حجي أنت يقولوا نت أب إيدهم زلوا نجار زعبوس أنت يقولوا يتحطوا فيليبوس كا نايكلت ميت دينار انجيرا كوا او قراس اي بصحو من يلو ملسلو اذا فيليبوس ملسيو كابتم دك مزامورتو حدغا نسوغا اندرياس حاو سمعون بيتروس حموش تغوغوس غمن كلت عسان زلوا قلعه ابزلو ازي اتنغنا نخندز زاكل سب انتاي سلازي خابت حدغا ازغا زغدده مالتي فلازي فيليبوس انتاي يلو ابيدنا زلو نجر وحود نجريو زين الله وانا يلي يسقيلو اي قصلن اندرياس مصيخا وسي كله مالت زين كند زين ز اخلاصي نعانا انتي كخوناين تاين كتقما يلو تا تقسن تريخما زياد استبلني يسوس كا اقمطوم بله امين تزلك يا عبي كابت تتريو تمسخا زلي عبي امين
ኣቐምጥዎም በለ ኣብ ታቦታት ኣኻ ብዙሕ ሰዓር ነበረ ሽዑ ተቐመጡ ቁጽሮም ከኣስታት 5000 ሰብኣይ ዝኣኽሉ ነበሩ ኢየሱስ ነተን ጎጎታት ኣልዒሉ ኣመስጊኑ ነቶም ተቐመጡ ሃቦም ካብቲ ዓሳታት ከዓ ከምኡ ከም ዝደለይዎ መቐሎም ኢሉ እግዚአብሔር ዘበግሶ ነገር ኣባኻ ይደሊ ኣሜን ክብገስ ከሎ ከመን ብገስ ከባኻ እዩ ዝብገስ ክብርና ኣምላኽ ሓደ ግዜ ብዛዕባ ምድሓን እግዚአብሔር እዚ ብዛዕባ በረኸት እዩ ምክንያቱ ኣብ ዙርያ በረኸት እንዲና ዘለና ክንህብ ተኾይና ቅድም ክንውሃብ ኣለና ኣሜን ጎይታ ይባረኽ ሰብ ካብቲ ዘለዎ ክብቲ ኮይኑ ብዛዕባ እቲ ዘለዎ ነገር ክፈልጥ ኣለዎ ምክንያቱ ነቲ ዘለዎ እንታይ ዝኸውን ዝውሃቦ ነቲ ዘይብሉ ግን ታዘላቶ እኳ ክትውሰደሉ እዩ ዝብል ስለዚ ብዛዕባ ዘለና ነገር ቅድም ክንፈልጥ እሞ ሽዑ እግዚአብሔር መስከን ክውሰኸልና እዩ ስለዚ ሓደ ግዜ እስራኤላውያን ብዛዕባ ምድሓን ክሪኦ ከለኹ ኣብ ዝማ መጽሓፍ ቅዱስ ጥሜት ነይሩ ኣብ ሰማርያ ሽዑ ኤልሳ ወዲ ሻባት ምስቶም ሽማግለታት ኮይኑ ኮፍ ኢሉ ኣብ ዝነበረሉ ግዜ ሲ ትጭንቀት ክሳዕ ክንዱ ክሳዕ ርእሰ ኣድግዲ ሓቀይሎ ክሳዕ ርእሰ ኣድግሲ ዝኸበረትሉ ግዜ ጥሜት ነይሩ ኣብ እስራኤል ምክንያቱ ሶርያውያን መጽኦም ኣኽቢቦም እዮም ነቲ ዓዲ ሓደ ግዜ ነገራት ጽብብ ይብል ክብብ ይብለካ ነገራት ግን እግዚአብሔር ኣሎ ኣሜን ስለዚ ዝገብሮ ምጨነቁ ክሳዕ ክንደይ ንእግዚአብሔር ክጽበየ ኢሉ ጽባሕ ከምዛ ግዜ እዚኣ ኢሉ ኣሜን ንኣምላኽ ኣሜን እንታይ ኢሉ ጽባሕ ከምዛ ግዜ እዚኣ እግዚአብሔር ከምዝን ይብል ኣሎ ኢሉ እቲ እግዚአብሔር ንምድሓን እቲ እግዚአብሔር ንምቕላብ እቲ እግዚአብሔር ካብቲ ዝተኸበበት ከተማ ንምውፃእ ዝተጠቀመሉ ነገር እየ ክነግረኩም ደሊ እግዚአብሔር ሰራዊት ኣይተጠቀመን ፈረሰኛታት ኣይተጠቀመን ካልእ ዓብ ነገር ኣይተጠቀመን ናትካ ዓብ ዝናውን ኣይተጠቀመን ዝተጠቀመሉ እንታይ እስከ ኮቴ ናትካ ኣሜናታ ናትካ ርጋጽ እግሪ ይጥቀም 4 ለምጻማት ኣብ ምንታይ ነይሮም ብለካ ኣብ ማእከል ከተማ ክቕመጡ ስለ ዘይክእሉ ኣብ ጫፍ ናይታ ከተማ እዮም ነይሮም እንተደሊ መን ይኽልክሎ በቶም ዝተናዓቁ ክረዳእካ እንድሕር ደሊ በቶም ስጋ ዝበልዑ ገይሩ ይረዳእካ በዞም ሰባት እዚኦም ገይሩ በቶም ለምጻማት ገይሩ እግዚአብሔር ነቶም ናይ 4 ለምጻማት ኣጋር ከም ብዙሕ ፈረሰኛ ገይሩ ኣመና ስምዖም ብለካ ስለዚ እግርኻ ከይተረፈ ጠቅም እዩ ነዊሕታ እኮ ምግባር የድልየካኒ ኣሜን እቲ ርጋጽ እግርኻ ከይተረፈ እግዚአብሔር እንታይ ገብሮ ይጥቀመሉ ዱብ ክትብል ከለኻ እንታይ ይኸውን ነገር ይፍታሕ ኣሜን ኢየሱስ ጎይታ እዩ ስለዚ እግዚአብሔር ዓባ ኣምላኽ ክነሱ ስልጡን ኣምላኽ ክነሱ እቲ ዝጥቀመሉ ንሕዳ መጽሓፍ ቅዱስ ቀሲልና ርኢናዮ በቲ ኣባኻ ምሳኻ ዘሎ ነገር እዩ ዝጥቀም ኣሜን ስለዚ I encourage you today ኣባኹም ጽቡቕ ነገር ኣሎ ኣሜን ኣባይ ጽቡቕ ነገር ኣሎ እግዚአብሔር ክጥቀም ጥራይ ይሕሰብ እግዚአብሔር ዋና ነገር ለውጥ ደምጽ ነገር እንታይ እንድሕር ኢልካ እግዚአብሔር ምሳኻ ምህላው ጥራይ ምሳኻ እንተዘየለ እዩ ለውጢ ዘይመጽእ እምበር እሱ ምሳኻ እንተሎ በታ ዘላ ኣብ ኢድካ እዩ ዛዕይ እግዚአብሔር ይመስገን ኣሜን ኢየሱስ ጎይታ እዩ ሓደ ግዜ ኤልያስ ካብ ሰራብጣ ካብ ከሪት ዝበሃል ቦታ እግዚአብሔር ናብ ኢልኢኹ ናብ ሰራብጣ ልኢኹ ሓቀይ ናብ ሲዶን ልኢኹ ናብ ሓንቲ መበለስ ሰበይቲ ልኢኹ እንታይ ክገብር እዩ እንድሕር ኢልካ he was in the process ምክንያቱ ኣከኣብ ክረአ ተኾይኑ ብክልተ ጎደና ክሓልፍ ኣለዎ ብከሪት ክሓልፍ ኣለዎ ብሰራብጣ ክሓልፍ ኣለዎ ስለዚ ሰራብጣ ማለት ድማ እንታይ ማለት እዩ ፑሪፊኬሽን ማለት እዩ ምልካይ ስለዚ ናብ ሰራብጣ ኸይዱ ትዝገረመኒ ነገር ሓንቲ መበለት ክትምግበካ እዩ ተባሂሉ ናባ ምስከደ ግን ሰላምታ ድሕር ምልዋሲ ማያስቲኒ ኢልዋ እንታይ ግበርኒ ማያስቲኒ ከተስዮላ ግልብጥ ምስ በለሲ ኣብኡ ከለኸ ከዓ ቁራስ እንጌራ ተማልእለ ኢልዋ ህያው እግዚአብሔር ኣምላኽካ ኢላቶ እዛ ኣብ ኢደይ ዘላ ክልተ ዕንጨቲ እየን ዘለዋኒ ኣብ ገዛይ ከዓ ሸልገጥ ሓርጭ ኣብ ዕትሮ መቐርሰሚቱ ከዓ ኣብ ዘይትለኒ ዘለኒ የብለይን እዚአን በልዒና ጽባሕ እንተ ክንከውን ኢና ክንመውት ኢና ምሳይ ይኩኑ እግዚአብሔር ይባረኽ እዚአን እየን ዘለዋና ኣብ ኢድና ዘለና የብልናን ነዚአን በልዒና ከዓ ክንመውት ኢና ኤልያስ ሰብዶ ተጋጌ ይበለን ኢሉ ድዩ مخالو دو مبلت أبز خراب الله يلدي نباي تلاقيه جن እግዚአብሔር ቃል አለው አሜን ናይ እግዚአብሔር ነገር አለው አይትሞትን ይኸይሉ ስሙ ይባረክ አሜን
እንታይ ትኾነን ኢኺ ኣይትሞትን ኢኺ ሕያው እግዚኣብሔር ተዛሪቡ እዩ ሸልገጥ ሓርጭቂ ካብ ዕትሮ ካብ መቐር ሰሚቶ ኺ ዘይት እንታይ ከውኒ እግዚኣብሔር ስለ ተዛረበ ናይ ጥሜት ዘመን ክሰግሪ ኢኺ ኢልዋ ኣታ መበገሲ ጥራይ ይሃልኻ መየይ ጥራይ ይሃልኻ እግዚኣብሔር ንኹሉ ክጥቀመሉ እዩ ስሙ ይባረክ ኣሜን ብዙ ግዜ ነቲ ናይ ኣምላኽ ቤት ፅቡቅ ጌርና ዘይንሕዞ እቲ ኣብ ኢድና ዘሎ ቀሊል ነገር ጌርና ንወስዶ እግዚኣብሔር ግን ካብኡ ይብገስ ካብቲ ምሳኻ ዘሎ ይብገስ ኣብ ኣፍካ ምስጋና እንተሎ ካብኡ ክብገስ እዩ ሓደ ግዜ ክትሓስቦ ከለኻ እኮ የእዳው ሙሴሲ ከምዚ ስለ ዝበላ መን ስዑሩ ይብል እስራኤላውያን የእዳው ሙሴ ከምዚ እንታይ ኢለንከ ስለዚ ኣብዚ እውን ለውጥ ኣሎ ኣብ ምልዓልን ኣብ መታሓትን እንታይ ኣሎ ኢድኩም ኣልዕሉ ክትበሃል ከለኻስ ኣነ ካብታ ሻዕያ ተረዲኣትን ኢደይ ዊጥ እደብል ኣብኡ ለውጥ ኣሎ ያ እስራኤል ይዋጋእ ነይሩ እንድሕር ta ምዕራፍ ተሪኢኹማ እስራኤላውያን ካብቲ ኸውሒ ማይ ወፂሎም ብለካ መጽሓፍ ቅዱስ ሓቀይ ኣጉሮም ሪሞም እግዚኣብሔር ግን ኪኑ ሓሊፉ ማይ ሂቦም ድሕር ማይ ምውሃቦም እዩ ዞም ሰባት እዚኦም ሽዑ ረፊዲም ዝበሃል ቦታ መጽኦም ይዝብል ረፊዲም ማለት ሕጽኖት ማለት እዩ ሬስት ማለት ዕረፍቲ ማለት እዩ ዕረፍትኻ ዘይፈቱ ግን ኣሎ መን ኣሎ ኣማሌቅ ኣሎ ዕረፍትኩም ዘይፈቱ ይወሰድ ኣሜን ማይ ወፂሎም ማይ ምስ ወፀሎም ኣብ ረፊዲም ዝበሃል ቦታ ዕረፍ ኢሎም ከለውስ ዕረፍቶም ዘይፈቱ ኣማሌቅ መጽኡ ኣማሌቅ ግን ኢትካ ብምልዓል ይትሰዓር ኣሜን ስለዚ የእዳው ሙሴ ድማ እንታይ ኮና ይብለካ ረብረባ ኣሕዋቱ መጽኦም ከዓ ደገፉ ስለዚ ኣብ ኢድካ እውን ስንታይ ኣሎ ኣሜን ሓይል ለስ ከበሉ ድሕሪ ኢድኩም ኣልዕሉ ተተባሂልካ ሓፍ ኢኻ ትብል ምክንያቱ ከምቲ ዝለዓለቱ ክትወርድ ከላ something is going ዝብርና ኣምላኽ ኣሜን ስለዚ ኣብዛ መበለት ሰበይት እንተደኣ መጺና ሓደ ነገር ኣብ ቤታ ኮይኑ እግዚአብሔር ብቤታ ይዓይ ነይሩ ስቲል ዕዩ እግዚአብሔር ኣይቋረፀን ዋላ እኳ ሰብኣያ ብምንታይ ምክንያት ከም ዝሞተ መጽሓፍ ቅዱስ ይሕብረናን ጊልያኻ ግን ሞይቱ ኢላቱ ፈርሃ እግዚአብሔር ምንባሩ ከዓ እስኻ ትፈልጥ ኢኻ ስለዚ he had a connection ገለ ኮኔክሽን ነይሩዎም ማለት እዩ ስኻ በዓልኻ ትፈልጦ ኢኻ ፍርሃት ኣምላኽ ከም ዝነበሮ ግን በዓል መለቅሒ መጽኡ ሕጂ ሰብኣያ ንምንታይ ኣብ ለቃሕ ገዲፎን ኣና ይምልከተናኒ መጽሓፍ ቅዱስ ይሕብረካን ግን ኣብ ለቃሕ ምናልባት ተለቂሑ ከሎ አንደበት ሓሚሙ ሞይቱ ክኸውን ይኽእል ስለዚ anyway ትመለቅሒ ግን መጽኡ ናብታ ቤት በዓል መለቅሒ ናብ ቤተይ መጽኡ ኢላቱ ንደቀይ ከዓ ተኽገብሮም ባሮት ክገብሮም መጽሲ እንታይ ክገብር ኢላቱ ተቐዳሚት ንሪኣ ነጽቢ ንመሃሮ ካብዚ ምዕራፍ እዚ ዝኾነ ነገር ከጋጥመካ ከሎ ናበይ ትጎይ ናበይ ትኸይድ እዛ ሰበይቲ እዚኣ ኣብ ምንታይ እያ ዘላ ኣብ ሓድሽ ኣብ ብሉይ ኪዳን ይሓቀይ ኣብ ብሉይ ኪዳን መብዛሕትኡ እቲ ሰብ ዝኾነ ነገር ከጋጥሞ ከሎ ናበይ ይኸይድ ናብ ናይ እግዚኣብሔር ሰባት እዩ ዝኸይድ ኣብ ሓድሽ ኪዳን ግን ኣብ ውሽጥኻ ማሕደር ኣሎ ኣብ ውሽጥኻ የሱስ ኣሎ ኣብቲ ምባል የድልየካኒ ናብቲ ምባል ሓገዛ የድልኒ ማለት ኣይኮነን የድሊ ይብልክዕ ግን ኣብ ኢድኩም ኣብ ውሽጥኩም ኣብቲ ልብኩም ዘሎ ነገር ገዲፍካ ናብ ካልእ ሓሰውሰው ደይምባል መጀመርያ ኣፍልጦ ክዋቦ ዝግብኦ መን እዩ እግዚኣብሔር እዩ ስሙ ይባረኽ እስከ ክብሪ ሃብዎ የሱስ ጎይታ ኣሜን ስለዚ ኩሉ ሰዓት ኣብ ህይወት ብዙሕ ነገር ይገጥም እዩ ዘይተጸበኻይ ነገር ይመጽእ ልዕሊ ኣእምሮኻ ዝኾነ ነገር ይመጽእ ዝኾነ ነገር ኣጋጥም ሰበለካ ቀዲምካ ክትከዶ ቀዲምካ ክትሕብሮ ቀዲምካ ብርከኽ ክትብሎ ዝግባእካ መን እዩ እግዚኣብሔር እዩ ሓደ ግዜ ሰብ ወላ ፋይናንሻል ኣብ ዝኾነ ኣጋጣሚ ብገለ ንሕር ጭንቕ ኢሉ ቀዲሙ ዝመጾ እነግረኩም ኣለኹ ክንእረመሉ ኣብ ኣእምሮኻ ሰቢኻ ተደይብን ተውርድን ትስእሎም ቶም ርኹባት መን ዓንቅርቢት ደላቶ መን ዓንቅርቢት ደይብሉ ኢልካ ሃስው ኢኻ ትብል ሓቀይ እንዴ መን ይለጋስ መን ዘይለጋስ መን ይዝፈቱ መን ዘይፈቱ ኢልካ ሰባት ኢኻ ዝተወርድ ቅድሚኦም ክስራዕ ዘለዎ ሰብ ግን ኣሎ ኣምላኽ ማለት እዩ ኣምላኽ መስክን ኣሜን ቅድሚ ሰባት ምስኣልካ ቅድሚ ንሰባት ምርኣይካ ቀዲሙ ክረአ ዘለዎ መን እዩ እግዚኣብሔር ስሙ ይባረኽ ኣሜን ስለዚ ቀዲሙ ክረአ ቀዲሙ ክሕበር ቀዲምካ ከይድካ ክትነግሮ ዝግባእካ መን እዩ ወይታ ይባረኽ
ሃሌሉያ እስከ ሁሉና ናብ ቀዳማይ መጽሐፍ ሳሙኤል معرف 30 እስከ ንኺድ ካብ ፍቅዲ ሓደ ቃል ኣሎ ኮነ ድማ ዳዊትን ሶቡን ብሳልሰይቲ መዓልቲ ናብ ጺግላግ ምስ መጹ አማሌቃውያን ንደቡብን ንጺግላግን ሓደጋ ወዲቆሞን ነበሩ ንጺግላግ ከዓ ስዒሮም ብሓዊ አንዲ ግና ኸማሪኹም ዳኣመገዶም ከዱምበር ሓደ ሰብኳ ኣይቀተሉን ዳዊትን ሶቡን ናብታ ከተማ ምስ መጹ ድማ እንሆ ብሓዊ ነዲዳ አንስቶምን አወዳቶምን አዋለዶምን ከዓ ተማሪኹም ነበሩ ሽዑ ዳዊትን ትምሱ ዝነበረ ህዝብን ንምብካይ ሓይሊ ክሳዕ ዝስእኑ ዓዊሎም እኸይሉ ሓደ ከቢድ ዝኾነ ወጥሪ እዩ አጋጢሞም ኣብዚ ማዕረፍ ዝንሪኦ زعما أوداتون أوالدون سلستمرر نداوي بارامي قطروا يقول نورمو أزيو جنقو أزيو انتهي كونه أبعد الله تقصد كندس لك داوي كنا بزيادة أملاكو آمين نقع كامير أغمشتنا محدد كبير آمين نقع أتوشتنا بزيادة أملاكو آمين زدي فالك آمين أب أوان جنق كبلك سبب كبلك خلو اكسي أبيهد كن مساقي آمين داويد تايكونه أبز ساعات زسي أنت كجبر جبوا داويد سراوي تالو شدش تميت زخانو سراوي تالو مخان already حدقة وديقوم مركو حزام يمتى يمزلون أبتعدي نسيجلك تبال عدقن أبو قدي أنستومن دوكومن قدي فهم مسلز نبارو أمالي متى تايجبرهم بلكا ماري خوهم أبز ساعات زس مثل أبو مرخ غلطي فوز متى نجرن تاي تلكا بدت تلكا زي أغلى ولا حد في البركان زي خدر تصبح يوصل لسه نقول خلينا نقرأ كده سخونا نقرأ أمور أي مصر أسراوي فاي توكل ما نتوسع القدس نحيي فرس أي تبركون بقرصة أي تحبوس زيادة بتوم زفروه لما نتصبي نتصبوا تصبي بقوم تاخو يحبوس آمين آمين زيادة بتوم زفروه تصبوا تصبي ስለዚህ ጨንቆ ወፍረሱ ታ ማዕራፍ ቀሲና ተሪና ተያተል ዳዊት ማነኻን አብያታር ወቲ አህሜል በርጀኻ ይፎት አንጻለ እዝብት ተዛረቡ ቀኒ አብቲናይ ዳዊት ሲቹዌሽን አተካነ ተስተካክለና ጭንቅን ስለና ዘለካ ሰዓት ናንተ ተስተካክለ ወይ ሀትወይ አትስተካክለ ተአማሙ ወይ ሀትወይ ሜይ ቤስት ፍሬንድ ወካኸ ሜይ ሀት ወካኸ ሜይ ኻው ይጎጎን ሱባት ሰዓት ባጋና ተከፈሉ ስለዚህ ሱቆ ጎጎታ ታለ አቦ ምናምን ልጅ ሰዓትን ማለት ስለዚህ ካዚሮ ኩሉ ዳዊት ሐረ انت عشانيكو انت عشانيكو يفودام صلي امين እሱ يفودام صلي تيسخ انت ترجع حد يشكل اجي يفودي زي تلاقي ركز كده كابو تعالى زوجين يتسريت ابا يسمزو كل ما هو حد يجي موسيقى ما قاتمات موسيقى لك بدحريو قريفا يومي افاني يومي زبده كسعبهم قبل اقدمي بحر تلتيو هزبا اصاليو اب ساعه موسيقى تايدور لك نبي زيرا لخو فمحل ስለዚህ በጸጋ የማን በሁሉ መገድ ታታራ ሓደ ጊዜ በጽውጽው ክብለካ ሆሎ ናብይ ኻትትል ቶማሙ ዝጥሙቱ የጸባረቁ ለሌባር ኢየሱስ ወደ ስለዚህ ቀዳማይ ካብዝ ምዕራፍ ማሩታይ ዝኾነ ነገር መሰጋጠን ቀድሙ አፍልጦ ዋስ ቆመኒ እግዚአብሔር ኢየሱስ ወደ ተተኸላይ ንሪውኻ ዛሰበይት ዝገበረቶ ከይዳን ዝተረፈት ልክዕት ናይ ኣምላኽ ሰታ ሂቦ ጋይዳንስ ሂቦ ኣብ ኣምላኽ ክንበርክካ ብዘይ መልሲ ኣይትስእን ኣብ ኣምላኽ ቀሪብካ ብዘይ መልሲ unless ድምፁ ዘይተሰማማዕካ ትኾንካ ወላ ካልእት እግዚአብሔር ቃል ይብካ ድምፁ ኳ ተተረፈካ ኣውዲ ብትኾነ ድምፂ ተተረፈካ ካልእ ምስሊ ኢሜጅ ተተረፈካ እግዚአብሔር ትዘንበካ ቃል ከለካ ስሙ ይባረክ አሜን
ዛት ወይ ሁሉ ሰዓት አይቆና ወሰብ አቲ ፕሬዘንስ አትነ እግዚአብሔር ቃል ጊዜ አፍረት ጊዜ አትخمس ጊዜ ዝባልንታይ ነትመንፈስ ቻርጅ ዝገብር አብዋን ጸሎራን ተከተመቂ ሓደ ማለት ኃይልን ክብረትን ልብሳን ዝነጽ ማዓቷ ስቆይ ክትስቆ በታን እግዚአብሔር አጥጅ ቻርጅ ዝገብር እግዚአብሔር ይመስገን ስለዚህ እዛ ሰሜት ጊዜ አባ ታገራ ለከ ትመንስ ፊዛቶ መስመጸ እንታይ ግሪሮ ድሕሪትን ድሕሪ ደንከፍ ማዕቶይ ሸኩሪ ታዲያ የለት ድማ ኩሉ ዝግበር ነገር ማዕቶኻ አትይኻ አሜን ኩሉ ዝግበር ነገር እንታይ ማዕቶኻ አትይኻ እዚ ድማ እንታይ ማለት እዩ ጸሎት ያለው ማለት ለከ እግዚአብሔር ክርስቲያን ስመጻሐቱ ጉዳይ ክትጽልይ ጀመር ብዙ ዛዓይነቱ ተጻውታታ ሰበሉ ጋኔን በሉ ነታ ኮንቲኒዋሊ ፕሬየር ናካ ክሳዕ ተስልክሳዕ ክሳዕ ስበረኸካ ትጋጠ ቃልሱ በዘይ ቃልስ ሓደካ ንሱ ምክንያቱ ጸሎት ማለት ናይ እግዚአብሔር ህልውና ዘምጽ አትሞስፈር ዘምጽ ሸረል ባህሉ ነገር አይሆን በዘይ ተጻወስ ወይ ካፍጽሊ አፍክደልካ ኩነታት ጋር የፈቀደልኝ ሰራት አይፈቀደልኝ ዛሰቤት ያ መመርሕ ይዛቱ ዝመጸሲ አመቀሰሚ ተዞ ለዘይቲ ይላል ታለቂ ቤት ይመስላሲ ዘይቱ ይላል እንታለው ተዝብለቁ ታይቆልኩ እትስ ባዛህ ብለዋኔ አሜን እትስራሐሉ ኸሞ አሜን ታለው ተራፍ ለካ ሆኖ እዝሎ ብለካ انا ذكروا حدا سكر الكروس اجيز ابني حدا كامباني وناني كبقس كله تاريخه من حدا كزي عند الكرو تسمعيني مجمريا لك عبد بايسي كاب ادم بناي زعات تاخذ ميتش تخون يعني لك تخون انا بسبيبو اجلجال ياخذ البيت وحتى يبرقوا نتاثرتني ميتش من حساس لا زي الكريم ديسبريت نيم حدنا بناخذ لك عقل እግዚአብሔር ከተፈረሰ አቲ ትጽይቦ እግዚአብሔር ከይካይቦ አይው ብለስ ባረከ አነ መሰኻይ ስቃላ ይስፋልና ይስራው ስቃላ ሽት ከከታይሎ በዛት ይችል ተወሰነ ጊዜ አትያዝ ያደረገ ለካ ካፕሶሎ ስፍራንስ ወጥሲ ተዛብላ ሰራ ጊዜ እስከነዩ ኩልጀሚያ ማለት ስቃላ አخذ ስቃላ ሽት ነጥስ ሐሙሲ አርዚኑ አخذ ካለ ይሽሽልኝ አመት ሙሉ ቆል ጀምሩ ካለ ስራህ ፍትን ይخدو በዝገለ ይጽፍ አመት ዘሩሪ ናሉ እግዚአብሔር ተመልሶ ሶሪ እግዚአብሔር ከም ተዝበልካን ተማخدك እንሕጅም ሳይነካ እጁን ሳይኻይ ልክ ከበተን ይትሽል አብታሃገር ሽሩ በአስር ተኔ ገላ ጊዜ ነው ታምይችል አስር ተስቃላ ገዚው ሱቅ ጀምሩ ሼክ within 6 months now carton ተሰጋደው አሜን አፍዲሽው አዚ በቃ ሼክ ጀምሩ አክል ተዓመት ዱካን ከፊት ዞን ትጋር አክል ተዓመት ዱካን አብ ሐሙሽ ተዓመት ካ ካለይት ዱካን ይሩስ እስቶማ ዙሪ ላይ ከተማ ዝኖሩ ከተማ ዝናይሩ ውጪ ካዘሎ ኢምፖርት ኤክስፖርት ጀምሩ እጅራ ላይ ቆይሎ ካምፓኒ ስለማያ ዝም ብሎ ጀምራ አታንትሽ ስለዚህ እትዘለካስ አበግሶ ነው ዘለካ ራይሳ አንዲስ ካይተረ ካውንስሊ ተለካ መኽሪ ተለካ ተጠቀሙ አሽሩ ፎቶ እግዚአብሔር ተخدረከ መኽሪ አይቀበልም ናምላ ዘሰው ነገር አይቀበልም እንተ ተበይለው አታካይ አነ ነሲም ወልዱ ወሰድኩ እግዚአብሔር ይባርካኝ ስለዚህ ተሰለኩ ከተለዩ አለታስ አባይታ ያሉና አምላክ ተሰው መዝሙር አለው ዘምሩ ብዙ ጊዜ ሙስ ዘላበል ኮንትራክት ዘሐስቡ አሁን ሁሉ ጊዜ ይጅቆ እዛ ሰንዘን ካሚሽን ካምፓኒ እንደ ተበጅ ተቃባ እግዚአብሔር ምሳቁም ተራቆዩ ክትባረኩ ግጭ ክትወጡ ግጭ አሜን ሰላሙ ከአቢ ግጭ እግዚአብሔር ይባርካኝ ኢየሱስ ወይታ ስለዚህ ሁሉ ጊዜ ማዕጾ አቲኻ ማለት ልክ ማዕጾ አቲኻ ለእግዚአብሔር ዝበለካ ማለት አማቀር ሰሚቶ ዘይት ይበለው ዋዛ ስለዚህ ተባሂላቶ ከአምላክ ሰሚዓቱ ዝመፀካ አቂልክ ዘበለው ሰሚቶስ አጎይ ብዕሩቅ ይወዝል ከመለ ከማሽ ጎበዝ አለስ እግዚአብሔር አእምሮ ወስፎቶ ሰጥራይ እሺ ወላ አመደ ተኻን ወረደ ድምጽ ሰሚዕካ ግን ዳመጻ خلاص
إذا ما قسميتو زيتس أبويلي وإذا لي أملاك سبس لهم أنت سحبتو لهم بالله أبانا أتنا بنازلون تزبانا لهم تزبلو لهم حدث كيلاتو لك خومي نسمع نفسه فتولسو أما قسميتو زيت لك إذا أزبلا لهم بويلي أمسومو زيتس أبو عرقيرو أي ثمات الإزنامي أي ثمات أتك أي تولا ولد حكينا دمس زي محمد فليتا أبيت أتك تحريم نحر معطوها ولا خو مخكبس ولا تنقروا بتاعي سوقاتا تنقروا بتاعنا سياسي نتمقر سنيتوس أبوي كعر تزويس اسمع فسوق سلسلينا برما نخلي سلالي نأخذ بركة آمين كهذا بتجي عليه زمانك خكيت كلا نخلي سلالي مقر سنيتو أبوي عرضي أملا خنتي لكم تعرفوا آمين سوي بركة ما قد بركة كسر نقولكم على معلومات أنا لا أختار مسخويا جاء هذه الموضوع نقرأ تقول لك شو أمسي ولا أمسي ولا كابويكو كوي من أخوينا بتشوف باي ذا واي تكسر يكون اللاين ترى زيتي أبويكو مع راسي تعون في وقت مصر ولا يقرأ تبارك كيف لا تقول كسر أبويكي كابتون قرابة تقصد على الساعة صغيرة حريقته أمو ده هذا يلا نمسك الوقت زيتي قومه حجي الزيتي كنا نقولكم مالك أبوش تقوم آمين السكوب ساعة زلاله ويبتاعكم ساعة زلاله صغير يسوع آمين نعاهم كوي تتعرفها آمين سوي بارك آمين كما هو حليفه نكهل صغيرة آمين كتترفرف في حد زوجي آمين سوي بارك هاليلويا سلسل كل سكبرن تاي ما تقع عتي خاص كأ ما توصل على شو كشته فضل حبش زوجك قال كنا بقولنا أما توصل على شو كشته ويتاني سكوسوس مرو كان بفضل حمشته نستغلهم كتير يخلقهم كتوم بوزات بسبب التقرارين أبغى يصورون أكرانات تمرد الدويلهم كتير يفوتوا يومهم كما تطوع أيتهم عصفهم كم زوجسروا بعد كلهم اللهم نستغل كتير لغنها نبيتا betul. Maksud apa? Betul. Nanti berhubung dengan apa? Lemon. Apa adalah tafsir hadisnya? Jadi berhubung seri apa? Begitu. Ini prinsip dia. Kalau nak tahu prinsip. Setelah berhubung kita, akan menjadi adalah afsi kayu. Itu zaitun dengan kehut. Amin. Suwi bar. Amin. Itu nak zaitun awush dengan abarikah. أبكي المعاملات الزبالة أبكي النساء كحسودن أو أملاك تأبينكم كل أكل النساء آمين كحسود لازم لو ما عندي مدرتين تاي مع جبار بتوع تمرج أمروف حسابك أي كون يزول أي بات حد يزول زي أنا زلات يزول كله لو ما عندي كورا بيني أخوتي سالسا ينوري ولا تري نايزا سبيتي تاريخ دما تجيني زي أبي يسوق بوانا ده أمساي زاسريتي كوين الله شجرة تفتح معناته زيت بزيت مسكونات نبتني أملاك سبت مليسا كم تزبل كاي خمو خوينو زيت بزيت خويني لاتو حجين تاي كبري لاتو قدم عداخ خفليلو حركة أبى تزلو زيتي شهدكي سخن دقيقة تنابري له أجزاء أبير بخمس ما قد حليفكم أبى أقول له تي نايم إيتشلن استبقى سبسي بزعبك سايد زارب نيرو بزعبها هو بو خمس اللوم لك أنت يلو تزاري بوسي لك أبت زي نبر نجزي أبير يأمن نيريلو تزي بالله كله خي طرف نجزي أبير تجبر نير كابتا زلات نتلك دغنات يب نيري يأمن نيريلو حجي بكامباني درجة مسكونة عشرجن أسنبيد النيلو حقوي معناته سخب كله توسنا قال يجميرو بكامباني درجة مسكونة جن نعونه بعلو أسنبيدو it took me 6 months يلو أبزيتاتك ولا أول እግዚአብሔር ማዕረ በረኸት ካይ ምሳኻ ዝኸይድ አሜን እሱ ዘይትኻ እንዳብ ዝሓልካ ክመጽእ ክጅምር ከሎ ትውበትካ ከቡ መጠን ንዓበየ መጽእ ኣባና ግን እንታይ ኣሎ መሲልኩም ዘይትኻ እንዳብ ዝሓልካ ክመጽእ ከሎ በረኸትካ ክበዝሕ ከሎ እታ ትህባ ግን ኣባያ ሊሚት እያ ጠጠው እያ ትብል ኣይትቕፅልን እያ ምሳኣ ሎሚ ግን ከነማዕራር እየ ስሙ ይባረኽ አሜን ስለዚ ዘይትኻ ምስ በዝሓልካ ምስ ተመለሰልካ ምስ أقوى عباكاس حدا قول علع مسبل كاسي لك مسؤول زخيد تنجزي أبي يرتوبه نكر سمو يبارخ زي ما بلدت مسكون الله تمليسان تجيرة كم تزبل كان خويني مسبلته
መምርሒ ሂብዋ እግዚአብሔር ይመስገን እስኪ ኣብ ዮሐንስ 6:12 ሓደ ቃል መኾነ ንብብ ብውቢልና ክንውዲና እግዚአብሔር ይመስገን ዮሐንስ 6 ምዕራፍ 12 እዚ ንሕዳሪና ካብተን 5 ጌራን ክልተ ዓሳን እዩ እዚ በረኸት ዝመጽዩ እግዚአብሔር ዝበሎ ምስኮነ ኢየሱስ ዝበሎ ምስኮነ ምጸገቡ ድማ ይብል ንደቅ መዛሙርቱ ዝተረፈ ቆረርስ ሓንቲ እኳ ከይትጠፍእ ኣክብዎ በሎም ዝኾነ በረኸት ዝጠፍእ የለን ኢሎም ኩሉ ዝተረፈ ናባይ ኣምጽዎ ኢሎም ክንደይ ኮይነን 12 ደቂ መዛሙርቱ ክንደይም ስለዚ ነፍስ ወከፍ ወደ መዝሙር ሻንጣ ሙሉእ ሸሻንጡ ይሒዙ ኸይዱ ስለዚ እግዚአብሔር ምዘከረኒ እግዚአብሔር ሓደ ነገር ምስ ገበረ ከዓ ንዑ ዝግብኦ ኣይንረስዕ ጎይታ ይባርኽኩም አሜን ክንትስኢና እግዚአብሔር ከነመስግን ኢና እስከ ንጸልይ ሓንሳብ ክንጸልይና ጎይታ ይባርኽ ኣብ ኢድካ ዘሎ ሎም እንታይ አሜን ምሳኻ ዘሎ እንታይ እዩ ክባዝ ሓልካ እዩ ሃሌሉያ አሜን ምሳይ ዘሎ ቀሊል ኣይኮነን በልዎ በቃ ኣባኹም ዘሎ እስከ ክትሪዩ ሓንቲ ያ ጸሎት ኢሎም ማዓንቲ ሳኻ እንታይ ምሳኹም ዘሎ ኣባኹም ዘሎ እንታይ ምዃኑ ከተስተውዕሉ ሓደ ግዜ ብሉጽ ሓሳብ ዘለዎ ሰብ ኣሎ ብሉጽ ዝኾነ ኣእምሮ ዘለዎ ሰብ ኣሎ እሱ ምስ መኸረካ እሱ ምስ በለካ ነገር ይልወጥ ጎይታ ይባርኽ አሜን ስለዚ ሎም ኣብ ኢድካ እንታይ ኣሎ እስከ ኣብ ኢደይ እንታይ ኣሎ እስከ ንበል ሓንሳብ ክንጸልይና እግዚአብሔር ይባርኽ ካብ ኣፍኩም ቃል ኣውጹ እግዚአብሔር ይመስገን ሃሌሉያ እስከ ኣብ ኢደይ እንታይ ኣሎ ምሳይ እንታይ ኣሎ ምሳኻ እንታይ ኣሎ ሎም ማዓንቲ ኣእምሮ ዲ ዘሎ ሓሳብ ዲ ዘሎ ፍጥነት ዲ ዘሎ ኣባይ ምሳይ እንታይ ኣሎ ኣብ ኢደይ እንታይ ኣሎ እስከ በሉ ሎም ማዓንቲ ሃሌሉያ በላፋን ቅዱሳን ተኸቢብካ ቅዱስ ቅዱስ እንዳበሉ ይሰግዱልካ በመሎ ሓይሎም ይንበርከኹ ኣብ ቅድሜኻ ብትሑም ዝደኻዩ ዜማ የዝዩ መልካም ንሕና ውን ወኣምላኽና ነምልኸካ ፈገሚልና ንሰግድ ኣብ ክብሬኻ ኣንታ ንስኻ ስምበር ዓቢኻ ኣብ ሰማይን ኣብ ምድርን ክብረለካ ኣንታ ንስኻ ስምበር ዓቢኻ ኣብ ሰማይን ኣብ ምድርን ክብረለካ ኣላፋን እስኪ በላፋን ቅዱሳን ተኸቢብካ ቅዱስ ቅዱስ እንዳበሉ ይሰግዱልካ በመሎ ሓይሎም ይንበርከኹ ኣብ ቅድሜኻ ብጥዑም ዝደኻዩ ዜማ የዝዩ መልካም ንሕና ውን ወኣምላኽና ነምልኸካ ፈግሚልና ንሰግድ ኣብ ቅድሜኻ ኣንታ ንስኻ ስምበር ዓቢኻ ኣብ ሰማይን ኣብ ምድርን ክብረለካ ኣብ ሰማይን ኣብ ምድርን ክብረለካ ኣብ ሰማይን ኣብ ምድርን ክብረለካ በላፋን ቅዱሳን ተኸቢብካ ቅዱስ ቅዱስ እንዳበሉ ይሰግዱልካ በመሎ ሓይሎም ይንበርከኹ ኣብ ቅድሜኻ ብጥዑም ዝደኻዩ ዜማ የዝዩ መልካም ንሕና ውን ወኣምላኽና ነምልኸካ ፈገሚልና ንሰግድ ኣብ ክብሜኻ ኣንታ ንስኻ ስምበር ዓቢኻ ኣብ ሰማይን ኣብ ምድርን ክብረለካ ኣብ ሰማይን ኣብ ምድርን ክብረለካ ኣብ ሰማይን ኣብ ክብረለካ
ኢየሱስ ጎይታ አሜን እስከ ምሳኹም ዘሎ ረእዩ ወስኪ አባይ ዘሎ እንታይ እስከንበሎ ማዓንቲ ሓጻር ግዜ በቃ እግዚአብሔር ይባረክ ሃሌሉያ አንተ ንስኻ ስምበር አቢሉኻ አንተ ንስኻ ስምበር አቢኻ ሓንሳብ ንጸልይ ጸልዩ እግዚአብሔር ይባረክ ምሳይ ኮንኩም ኣብ ኢደይ ሓድሽ ነገር ኣሎ እስከበሉ ምሳይ ኣሎ እግዚአብሔር ሃሌሉያ ምሳይ ኣሎ ሓድሽ ነገር ንኣምላኽ ዘሰርሕ ንኣምላኽ ዝኸውን ሓድሽ ነገር ኣሎ ምሳይ ሎማ ዓንቲ እግዚአብሔር ይባረክ ሃሌሉያ ሃሌሉያ አምላኽ አሎ ብዝፋኑ ኢየሱስ አሎ ብዝፋኑ አምላኽ አሎ ብዝፋኑ ኢየሱስ አሎ ብዝፋኑ አሎ እስከበል አምላኽ አሎ ብዝፋኑ ኢየሱስ አሎ ብዝፋኑ አምላኽ አሎ ብዝፋኑ ኢየሱስ አሎ ብዝፋኑ ሃሌሉያ ሃሌሉያ እስከነ ምልኮ እግዚአብሔር ይባረክ ሃሌሉያ ሃሌሉያ እቲ ዘለኒ ክፈልጦ ይደሊ እስከበልዎ ሃሌሉያ እቲ ንዓኻ ዘስርሕ ክፈልጦ ይደሊ ሃሌሉያ ሃሌሉያ ሬቬሌቦስ ኤል ታራባዳ ላቫጃና ማጋዲ ላራላቦስ ኤፕራዲ ላቫንቶ ላቫጃና ባጋዲ ላራላቦሳ ሃሌሉያ ረዚን ፍቕሪ ዋጋ ዝተኸፍሎ ልበይ ሰንጢቑ ኣእምሮይ ብሒትዎ ከመይ ኢለ ውዕለቱ ክርስዖ ረዚን ፍቕሪ ዋጋ ዝተኸፍሎ ልበይ ሰንጢቑ ኣእምሮይ ብሒትዎ ከመይ ኢለ ውዕለቱ ይርስዖ ይፈልጥ ኣበይ ከም ዝነበርኩ ግን ተሓዲሰ ኣለኹ ብጸጋኡ ዘላለም ክነብር የምስኡ ዘላለም ክነብር የምስኡ ረዚን ፍቕሪ ዋጋ ዝተኸፍሎ ልበይ ሰንጢቑ ኣእምሮይ ብሒትዎ ከመይ ኢለ ውዕለቱ ክርስዖ ይፈልጥ ኣበይ ከም ዝነበርኩ ግን ተሓዲሰ ኣለኹ ብጸጋኡ ዘላለም ክነብር የምስኡ ዘላለም ክነብር የምስኡ ሓሊፈዮ ብጸጋኻ ገለ እኳ ይጎደለንን ኢየሱስ ካብ ምሕረት ሓሊፈዮ ብጸጋኻ ገለ እኳ ይጎደለንን ኢየሱስ ካብ ምሕረትካ ሓሊፈዮ ብጸጋኻ ገለ እኳ ይጎደለንን ኢየሱስ ካብ ምሕረትካ ሓሊፈዮ ብጸጋኻ ገለ እኳ ይጎደለንን ኢየሱስ ካብ ምሕረትካ ሓሊፈዮ ብጸጋኻ ገለ እኳ ይጎደለንን ኢየሱስ ካብ ምሕረት ሓሊፈዮ ብጸጋኻ ገለ እኳ ይጎደለንን ኢየሱስ ካብ ምሕረትካ ሓሊፈዮ ብጸጋኻ ገለ እኳ ይጎደለንን ኢየሱስ ካብ ምሕረትካ ሓሊፈዮ ብጸጋኻ ገለ እኳ ይጎደለንን ኢየሱስ ካብ ምሕረትካ
ሓሊፈይ ብጸጋኻ ገለ እኳ ኣይጎደለንን ኢየሱስ ካብ ምሕረትካ ረዚን ፍቕሪ ዋጋ ክኽፍል ልበይ ሰንጢቑ ኣእምሮይ ብሒትዎ ከመይ ኢለ ውዕለቱ ክርስዖ ይፈልጤ ኣበይ ከም ዝነበርኩ ግን ተሓዲሰ ኣለኹ ብጸጋሁ ዘላለም ክነብር የምስኡ ዘላለም ክነብር የምስኡ ኢዱ ሓሊፋ ኩሉ ከተጣጥሖ ነዝሪኣ ነፍሰይ ከተመስግኖ በቂዓያ ክብሩ ክትኮኖ በቂዓያ ንኽብሩ ክትኮኖ ኢዱ ሓሊፋ ኩሉ ከተጣጥሖ ነዝሪያ ነፍሰይ ከተመስግኖ በቂዓያ ንኽብሩ ክትኮኖ በቂዓያ ንኽብሩ ክትኮኖ ሓሊፈዮ ብጸጋኻ ገለ እኳ ኣይጎደለንን ኢየሱስ ካብ ምሕረት ሓሊፈዮ ብጸጋኻ ገለ እኳ ኣይጎደለንን ኢየሱስ ካብ ምሕረትካ ሓሊፈዮ ብጸጋኻ ገለ እኳ ኣይጎደለንን ኢየሱስ እስከ ዝሓለፍኩሞ እንዳዘከርኩም እግዚአብሔር ይባረኽ። ሃሌሉያ በማደሪያው ላይ በዙፋኑ ላይ በማደሪያው ላይ በዙፋኑ ላይ አለ የሚሰማ የሚያይ አለ የሚሰማ የሚያይ አለ የሚሰማ የሚያይ አለ የሚሰማ የሚያይ ማደሪያው ላይ በዙፋኑ ላይ በማደሪያው ላይ በዙፋኑ ላይ አለ የሚሰማ የሚያይ አለ የሚሰማ የሚያይ አለ የሚሰማ የሚያይ አለ የሚሰማ የሚያይ አይጓደልም ልማዴ እሰጋለሁ ለወዴ ሆነን አልሆነ ነገሮ እግዚአብሔር አለ በዙፋኑ በማደሪያው ላይ በዙፋኑ ላይ በመንበሩ ላይ በከፍታ ላይ አለ የሚሰማ የሚያይ አለ የሚሰማ የሚያይ አለ የሚሰማ የሚያይ አለ የሚሰማ የሚያይ ሃሌሉያ
ላይ በዙፋኑ ላይ በመንበሩ ላይ በከፍታ ላይ አለ የሚሰማ የሚያይ አለ የሚሰማ አለ አለ የሚሰማ የሚያይ አለ የሚሰማ የሚያይ ሃሌሉያ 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 ለ18 ዓመታት መሬቱ እያየ አቀርቅራ ምትራመድ ጎባጣ ሴት የነበረ በቤት መቅደስ ጌታ ልዑልን ስታወድሰው የብዙ ዓመት መከራዋ ከላይዋ አንከባለለው በሐሳብ ኩልና በማደሪያው ላይ በዙፋኑ ላይ በመንበሩ ላይ በከፍታ ላይ አለ አለ የሚሰማ የሚያይ አለ የሚሰማ የሚያይ ሃሌሉያ ሃሌሉያ ነመስግነካለና እግዚአብሔር ነባረከካለና እግዚአብሔር ተመስገን ጎይታ እትእሱር ቀልጢፉ ክፍታሕ ኣይክመውትን ኣይክቕበርን እዩ ሃሌሉያ እቲ ዘለኩም ዓብይ እዩ ትምሳኹም ዘሎ ዓብይ እዩ ናብ ኩነታትኩም ኣይትጠምቱ ካብቲ ብኦም ዘሎ ኣባኹም ዘሎ ይዓቢ ካብቲ ምስኦም ዘሎ ምሳኹም ዘሎ ይዓቢ ነገርኩም ኣብ ቅድሚ እግዚአብሔር ቀሊል ሃሌሉያ ናይ ዘላለም ቅዱስ እግዚአብሔር አምላኽና ነመስግነካ ስለ ሰናይካ ተመስገን ስለ ጥዑም ቃልካ ተመስገን በበረኸት ቤትካ ይጸግቡ ካብ ዋሓዚ ባህታኻ ተስትዮም ካብ ብርሃንካ ብርሃን ርዩ እግዚአብሔር ተባሂሉኹም ተጻሕፈ ሎሚ ብስቡሕ ቤትካ ስለ ዝባረኽካና ተመስገን ዘለና ፈሊጥና ኢና ሞ ተመስገን ትብገሰሉ ቦታ ፈሊጥና ኢና ሞ ተመስገን ጅኻ ጎይታ ታብ ልዕሊ ነፍስ ወከፍና ዝተቐመጠ ንዓኻ ክስርሕ ኢልካ ዝቐመጥካዮ ክንሪኦን ክንስተውዕሎን ርዳእና ሽም ኢየሱስ ይጽልይ ስለ ኩሉ ነገር ተመስገን በጎይታ በኢየሱስ ስም አሜን ሃሌሉያ ኢየሱስ ጎይታ እዩ ክብርና አምላክ ይኹን ሃሌሉያ እግዚአብሔር ዓብይ እዩ እግዚአብሔር ስልጡን እዩ ሃሌሉያ እግዚአብሔር ኣብ ርእሱ ዝእመን አምላክ እዩ ስለዝኾነኻ ነትናትና ደስ ይልዎ ዝርዮ አሜን ስለዝኾነኻ ነትናትና ንኣሽ ነገር ደስ ይልዎ ይርዮ ብዘየገድስታ ዘላትካ ንእሽተይ ነገር እግዚአብሔር ደስ ይልዎ ይዝርዮ አሜን ንዘሩባቤል ሓደ ግዜ እግዚአብሔር ከምዚ ኢልዎ የስ ንመዓልታት ንኣሽ ነገር ዝንዕቕ መን ኢሉ ዓይንቲ እግዚአብሔር ነታ ኣብ ኢድ ዘሩባቤል ዘላ መለክዒት ባህ ኢልወን ከጥምታን ኢሉ አምላኽ መስገን ሃሌሉያ ክብርና አምላኽ ይኹን ነቲ ትገብሮ ዘለኻ እግዚአብሔር ደስ ኢልዎ እዩ ዝጥምቶ ምዕባይ ዝፈልጥ አምላኽ እዩ ምውሳኽ ዝፈልጥ አምላኽ እዩ ቦታይ ከም ዝገብር ይፈልጥ እዩ ሃሌሉያ ክጽዋዓካ ከሎ ናቱ ኸኣልነት እምበር ናትካ ነገር ሪኡ ኣይጸዋዓካን ሃሌሉያ የስ ስሙ ይባረኽ ድሓር ቅጽል ኣቢሉ ኣተዓቢ ከረን መን ኢኻ ኢሉ ኣምላኽ መስገን ሃሌሉያ አሜን ከረንኩም ተዛረብዎ ሕጂ ኣተዓቢ ከረን መን ኢኻ ኣብ ቅድመይ ጎልጎል ክትከውን ኢኻ በልዎ ሃሌሉያ
የጸጋ እና ተባለ ኸጭደር ከሎ እሱነት ርስ ማዕዘን ከውጾ ይል ሃሌሉያ የስ ክርስቶስ ይውጻ ክርስቶስ ይረአ ክርስቶስ ከፍ ይበል ክርስቶስ ልዕል ይበል ክርስቶስ ክብ ይበል ሃሌሉያ የስ ጸጋ ንክርስቶስ ይዘሪ አሜን ጸጋ ንክርስቶስ አይሸፍን ንክርስቶስ ዝሽፍን ጸጋ አይኮነን is deception ሃሌሉያ ኢየሱስ ጎይታዩ ሽሙ ይባረክ ሽሙ ልዕል ይበል ሽሙ ልዕል ይበል የስ ካምላክ መስገን ተመስገን ክብሎይና ቴንክ ዩ ክብሎይና እግዚአብሔር ይባረክ ቴንክ ዩ ሎርድ ክብሎይና ወጎይታ ተመስገን ሃሌሉያ ራማጋ ሶታርዲ ካላላባላባላባስያ አባይ ዝራእኻዮ ጽቡቕ ነገር ኣሎ ተመስገን በሎስ ክነፍስ ወከፍ አፉ ደይ ከፍት ሰባይ አሉ አባይ ዝራእኻዮ ጽቡቕ ነገር ኣሎ ተመስገን በሎ አባይ ዝራእኻዮ ሰናይ ነገር ኣሎ ተመስገን ንዑ ከተብዝሖ ኢኻ ዓብይ ነገር ገብሪኻ ተመስገን ናተይ ንእሽተይ ነገር ንዓኻ ኣይንእሰካኒ በሎ ሃሌሉያ ማማማ ሶታርዲ ካናና ማጋናና መውስያ አሜን አሜን ሃሌሉያ ሽም እግዚአብሔር ይባረክ ስሙ ይባረክ ስሙ ይባረክ ሃሌሉያ yes thank you lord yes ጎይታ ንባረኸካ አሎና ብርግጽ ንስኻ ዓብይኻ ብርግጽ ንስኻ ትኽእል ኢኻ ብርግጽ ንስኻ ትገብር ኢኻ ከምቲ ጎይታ ዝበሎ ኣነ ይገብር ኣቦኻ ኣቦ ይገብር ኣነ ድማ ይገብር ከም ዝበለ እግዚአብሔር ኣቦ ምሳኻ ኮይና ክንገብር መታንሲ ኣባና መኽሊት ስለዘንበርካ ተመስገን ኣባና ጸጋ ስለዘንበርካ ተመስገን بمسفر وبت نفس وكف صقاته هاي بالله تعالى خمسة صحفة بيسوس كريستوس شم نزي حزنا خنقوي يخرج أنا بشم يسوس كريستوس صلي على خو نفس وكف سموق يا يخون الله دوز بلا يحلو بكريستوس يسوس من تايك خساب ذا سعادة دو لكم على خو صحفة بشم يسوس كريستوس دوز بلا يحلو يقصل نجارات يقصل نجارات يوسخ نجارات يعبه نجارات يعمبه نجارات يفرح بكريستوس يسوع بركة عززكو بركة تزاربكو بيسوع كريستوس سما دوز بالنجارة يحلو أبا تمسكن هاللويا هاللويا ريكانا نما سوبا نحاول سامي باركوا بيسوع كريستوس باركوا أرلزهم أو ظل نجار كلكا أو ظل نجار ممرش خابي أو ظل نجار مش خوسخ بيسوع كريستوس كم محبر الليش جبرنا أيوه لا أنا يا بيسوع كريستوس يزرقح يصفح بيسوع كريستوس من الجزرات يورس يا بيرابو لقال كاتم مسكن هم نجمرك سابزاس عزيز لزقل قلنا يا بيرابو كم يحصل زقوم دك كاتم مسكن يوسخ اللهم يبزح اللهم يوسخ اللهم يسوع كريستوس يبزح اللهم أبا ناي ببزح أملاحها معبايك هبا خاي يس ناي تزر ناي تي خسكس أيكون ناي تزابو قولي التابو قول نسخاخا إنكريستم نسخاخا موسخ تبو تمسكن بلكالونا نشم كان بارو خولنا بكريستوس يسوع ياوشم آمين تباركو يا بيري باركم بروخاتكم اتاوكم وصاكم يبارك تغواراداوكم يبارك حسات لبكم قالات افكم السبارك يخون كبيت እግዚአብሔር ባረكم بشم يسوع آمين